ንሓፋሽ ህዝብና። ዓውዲ ሓፋሽ ሃፀይነት ከሎ ተደራቢ ሓይሊ ክታን እንታይ ናቐጠሎ ተበራበር ሓፋሽ ሻም ከሎ ገና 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 ኣብ ውሽጢ መስርሕና። ሓፋሽ ሃፀይነት ከሎ ተደራቢ ሓይሊ ክታን እንታይ ናቐጠሎ ተበራበር ሓፋሽ ሻምና ከሎ ታሪክ ገና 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 ኣብ ውሽጢ መስርሕና። ሚሉ ኦይል ናምበር 1፣ ስምረት ምስግና ናምበር 2፣ በረኸት መሓሪ ናምበር 3፣ ሚንክኤል በረኸት ናምበር 4፣ መብራህ ሃይለ ናምበር 5። ይሰማ ኣሎ። ዓለም። ታሪክ ቃልሲ ሓፋሽ እንታይ ዝንጋዓት ኣይዕገትን እዩ ፍጹም። ዘበት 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 ናዕቢ ውጹዓት። ሮማ ሃብተ ናምበር 6፣ ደሺ ገብረ ናምበር 7፣ ድርባይ በረኻ ናምበር 8። ሓቅታት ረጊጽና ኣይንብል ሰጋእ፣ ህያው ምስክር ትሕልፍ ታሪኻት። ዕላማ ዘለዎ መትከል ዝሓተረ ኣብ ዝኾነ ይኹን እዋን ጥዑም ይኹን ዕረ ንቕድሚቱ ዝውንጨፍ ፍታሕ እናበሰረ። ተስፋጋብር ገንዘቡ ናምበር 9። Who is number 10? ግዜ ነዊሕ እምበር ኣይመርር ቃልስና፣ ውዲት ማዕለማታት በጠስጠስ ኣቢልና በቲ ዘስተንክር ትብዓት በየናይ መንደርና ክዕወት ክዕንበብ እዩ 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 ፍትሓዊ መስመርና። ሰላም፣ ሰላም፣ ሰላም። ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ልሙድ ሰላም ከም ትብሉኒ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ኣብ ዓለም ሰላም ክዓጽድ ተፈጥራዊ ባህሪ ስለ ዝኾነ፣ ኣብ ዓለም እቲ ዝኸበረ ሰላም፣ ንዝኸበረ ሰላም ክቡር ዋጋ ዝኸፈለ እንተሎ ኸኣ ኣብ ዓለም ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ዓለም ኮንኩም ትከታተሉ ተኸታተልቲ መደብና መደብ ደቂ ሓደ ልቢ፣ ሕጂ እውን ደጊመ ደጋጊመ ሰላም ሰላም ብሓበራ ኩልኹም። ሕራይ እምበኣር ናይ ሎሚ ምሸት ኣርእስትና መደብና መደብ ደቂ ሓደ ልቢ ሒዛትልኩም መጺኣ ዘላ ኸኣ ብዛዕባ ስራሕን ጥቕምታትን ጉድኣቱን። ሕራይ ናይ ሎሚ ኸኣ እንታይ እያ ትብል ዘላ? ስራሕ፣ ጠይብ፣ ምህርቲ። መጀመርያ ስራሕ እንታይ ይገብር? ይምህር፣ የድልድል ወይ ከዓ የጠንክር። ኣታዊ ይህብ። ልዕሊ ኩሉ ግን ክንሃርሞ ደሊና ዘለና፣ ልዕሊ ኩሉ እንታይ ይህብ? ካብ እከይ ነገር ይቁጥብ። ስለዚ ናይ ሎሚ ምሸት ኣርእስትና እንታይ እያ? ስራሕ ኩሉ ዝድበልናዮ ድህብ እንድሕር ኮይኑ፣ ልዕሊ ኩሉ ግን ካብ እከይ ነገራት ከዓ ይቁጥብ። ኣብ ስራሕ እንድሕር ኣሎ ሰብ፣ ኣብ ስራሕ እንድሕር ተጸሚዱ ሰብ፣ ካብ ኩሉ እከይ ነገራት እንታይ ይቁጠብን ይእደብን ዝብል ኣርእስትና እዩ ዘሎ። ከምቲ ልሙድ ከዓ ሃይ በሉኒ ኢኹም፣ ስጋብ ሃይ ትብሉኒ ግን ንዓኹም ትኸውን ሙዚቃ ሓንቲ ከጋብዘኩም እየ። መደብና መደብ ደቂ ሓደ ልቢ ፕሮግራምና ኩሉ ግዜ ናይ 1 ሰዓት ፕሮግራም እዩ ዘለና። ኣብ ናይ 1 ሰዓት ፕሮግራምና ከዓ ተሳተፍትን ኣሳተፍትን ክንከውን በዚ ኣጋጣሚ እናተለበኹ ሃይ በሉኒ። ሕጂ ግን ሓንቲ ሙዚቃ ከጋብዘኩም እየ። ሕራይ። ሸር ኤንድ ኢንቫይት በልዎ፣ ግዜና ክንቁጥብ። ሰላም ብምልእኹም፣ እቶም ሕጂ ትኣትዉ ዘለኹም ብምልእኹም። ሕልሚ እንዳሓለሙ ሕልሚ ቀትሪ ፈጢነ ይኸውን በቲ ሓሳብ ኣብ ጥሑን ምስ ጓይላ እናዘለሉ እግሪ ምስ ከበሮ ዘይርህብ ተንኮል ተቐኒቶም ይመጹ እሞ ምምልላስ ኮይኑ እናወረዱ ዶብና ማቶም ክሰግሩ መዓስ እዮም ክረሉ ክስግሩ። ወይ ማና ኣብቲ ድረ ደስደስ ውራይና ዳስና ኣበባና መርግእ ኮይንዎ ኣሎ ነቲ ባና ሃገር ኣላትና ረኻቦት ሓሰበት ንዓና ንስዕማ ንኹሕላ ህይወት ንኸፍለላ ብስድራና ዓዲ ዕምበባ ዓዲ ዘይተመላኺት ባዕዲ ምሳኺ ኣለኹ ክትውለይ። ሎሚ ሓለይቲ ክመስሉ ሰሚዐ ኣለኹ ክመክሩ ኣይረሳዕክዋን ትማሊ መቓብር ስዉእ ክፍሕሩ ሕብሪ ዓይንኻ እንዳበሉ ከባርርዎ ንህዝበይ ኣብ ስሩ ሰሪዱ ኣብ ታሪኽ ኣሎ ሰነደይ። ግዜ ክንቁጥብ። ብፀይቲ ዘውዲ ገብረ ኣምላኽ ሃይል ኣላ። ግዜ ክንቁጥብ፣ ግዜ ክንጥቀመሉ ሸር ኤንድ ኢንቫይት ኣብልዎ። መርሓባ በዓል ሓንቲ በትሪ፣ ከመይ ኣምሲኺ? መርሓባ፣ መርሓባ፣ ከመይ ኣምሲኻ? ሰላም፣ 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 ሰላም። ደሓን ዲኺ? ኣምላኽ ይመስገን፣ ኣምላኽ ይመስገን። ጽቡቕ፣ ጽቡቕ። ከመይ ኣለኻ? ደሓን ኣለኻ? ከምዚ ትርእዮ እዩ መቸም። በርሃውሃው ዝበለ ዘመን እንድዩ። በርሃውሃው ዝበለ ስለ ዝኾነ ሰላም እዩ ኩሉ። እንታይ ደኣ ስራሕ ኣብ ስራሕ ትውዕል ትሓድር ተኾንካ ደኣ በርሃውሃው ጥራይ ኢኻ ትብል። እሲ፣ እሲ፣ እሲ። ሕራይ ብፀይቲ ዘውዲ በዓል ሓንቲ በትሪ ቀጽሊ። ኣርእስትና ሰሚዕኽያ ኣለኺ ዲኺ ዋላ ክደግመልኪ? ሕራይ ኣርእስትና እንታይ እያ ትብል ዘላ? ስራሕ ይምህር፣ የጸንክር ወይ የደልድል፣ ኣታዊ ይህብ፣ ልዕሊ ኩሉ ግን ካብ እከይ ነገራት ይቁጥብ። መርሓባ። ቀጽሊ። ሕራይ መጀመርያ ንኹሎም ሰላም ደቂ ኤረይ፣ ኣናብስ ምስ ዋዕሮታት ዓይኒ ኣባይና ይደፈን። ኣሜን። ኤርትራውያን ዕቡዳት ኣሜን። ጀጋኑ ኢና። ኣሜን። ሓደ መለለዪ ናይ ኤርትራዊ ከዓ ስራሕ እዩ፣ ሰሪሕካ ርሂፅካ ምብላዕ እያ። ምልማን ኣይንፈቱን ኢና። እዛ ለቖጣ ተደኪምና ንኸይድ ኢና ባዕልኻ። ድሒርካ ሓሒርካ ገዛ ቀስርካ ርሂፅካ ምብላዕ እያ። እንታይ ስራሕና ማለት እዩ፣ ካሊእ የብልናን። ሕጂ ብዛዕባ ስራሕ ክንዛረብ ከለና ሲ ስራሕ እንታይ ማለት እዩ ንገዛእ ርእሱ? ስራሕ ወፊርካ ገንዘብ ከተእቱ ትኽእል፣ ተማሂርካ ማለት እዩ፣ ዋላ ከይተማሃርካ እውን ሰሪሕካ ከተፍሪ ትኽእል። ኩሉ ሰብ ተንቀሳቒሱ ዝኾነ ይኹን ዓይነት ዘፍርዮ ማለት እዩ ስራሕ ይበሃል። ዋላ ኣብ ገዛ፣ ዋላ ኣዴታትና ጣይታ ክስንክታ ከለዋ ስራሕ እዩ፣ የፍርያ ስለ ዘለዋ፣ ገዛ ክስትራ ከለዋ፣ ክውልውላ፣ ኩሉ፣ ኩሉ፣ ኩሉ ዓይነት ብደቂ ሰባት ዝገብርዎ ኣካላዊ ምንቅስቃሳት ናይ ሓንጎልን ናይ ኣካላውን ተሓዊስዎ ዝግበር እሞ ውፅኢት ዝህብ ፕሮዳክት ዝህብ ኩሉ ግዜ ስራሕ እዩ ማለት እዩ። ሕጂ ምስራሕ ክብሪ እዩ ንብሎ። ሓደ ክትሰርሕ ከለኻ እቲ ኣካላዊ ምንቅስቃሳትካ ኩሉ ግዜ ብሓንጎልካ ስለ ዝእዘዝ፣ ሓንጎልካ ኩሉ ግዜ ቢዚ ይሰርሕ ኩሉ ግዜ። ሕጂ ንኣብነት ዋላ ስራሕ ገዛ ናይ ቆልዑ መግቢ ክትሰርሕ ከለኻ ከመይ ገይረ እየ ዝሰርሓ እዛ መግቢ ኢልካ ሓንጎልካ ትሰርሕ። ኣቑሑት ክትሓጽብ ከለኻ ድዩ፣ ክዳውንቲ ክትሓጽብ ከለኻ ድዩ፣ ገዛ ክትውልውል ከለኻ ድዩ፣ ሓንጎልካ ይሰርሕ። ትምህርቲ ውዒልካ ክትመጽእ ከለኻ ንገዛእ ርእሱ እቲ ሓንጎልካ ይሰርሕ። ኣብ ስራሕ ወፊርካ ክትመጽእ ከለኻ እንደገና ኩሉ ግዜ እቲ ሓንጎልካ ይሰርሕ። ምኽንያቱ ንወዲ ሰባት ኩሉ ግዜ ዘማእዝንዎን ወገን ዘትሕዝዎን ዘንቀሳቕስዎን ዝዓበየ ክፍሊ ኣካላትና ንሰውነትና ዝገዝኦ ሓንጎልና ስለ ዝኾነ ኩሉ ግዜ ሓንጎልና ኣብ ምንቅስቃስ ይርከብ ማለት እዩ። እዚ ኩሉ ግዜ ሓንጎል ኣብ ምንቅስቃስ ዝርከብ ሰብ ከዓ ፍጹም ከምቲ ኩሉ ግዜ ዝብሎ ኣነ ዕድመ ቁጽሪ እዩ። It is a number። ናይ ሓንጎል ናይ ሰባት ናይ ውስረን እዩ። ሓንጎልካ ከይኣረገ እዩ ዝነብር። ኩሉ ግዜ ትወፍር፣ ትኣቱ፣ ትወፅእ፣ ትሓስብ እንተኾንካ፣ ሕጂ ንስራሕ ክብገስ እየ፣ ኣብታ ስራሕ ከይደስ እንታይ እንታይ ይፅበየኒ ኣሎ፣ እንታይ እየ ክገብር፣ እንታይ እየ ከፍሪ፣ እንታይ ኣፍርየ እየ ከዓ ዓስቢ ናይታ ዝሰራሕክዋ ኣነ ከዓ ክረክብ ዝብል ማለት እዩ። ስራሕ ክብረት እዩ ንብሎ፣ ክብሪ ስለ ዝህበካ። ትሰርሕ እንተኾንካ፣ ርሂፅካ ትበልዕ እንተኾንካ፣ ብጉልበትካ ባዕልኻ ዘምፃእካዮ ገንዘብ ስለ ዝኾነ፣ እቲ ገንዘብ እውን እግዚኣብሔር ኣምላኽ ይባርኸልካ እዩ። ምኽንያቱ ኣዳምን ሄዋንን ካብ ገነት ኤደን ክሰጎም ከሎ፣ ጎይታና የሱስ ክርስቶስ ኪዱ ሰሪሕኩም ርሂፅኩም ብልዑ ንበሩ ኢሉና። ስለዚ ርሂፅካን ሰሪሕካን ምብላዕ ክብረት እዩ። ኣብ ስራሕ ዘይውዕል ሓንጎል፣ ኣብ ስራሕ ዘይውዕል ኣካላት ናይ ደቂ ሰባት እንተኾይኑ ግን እንታይ እዩ ዝኸውን? ዋላ እቲ ኣካላትካ እውን እኮ እንድሕር ዘይተንቀሳቒሱ ንገዛእ ርእሱ፣ እቲ ጭዋዳታትካ ይኹን ዋላ እቲ ኣዕጽምትኻ ይኹን እቲ ካልእ ኣካላትካ እውን እኮ ኣይጥንክርን እዩ። ክትጥንክር እውን ኣይትኽእልን ኢኻ፣ ክትድልድል እውን ኣይትኽእልን ኢኻ። ኣምሳያ ናቱ እውን ነብስኻ እውን ክሰርሕ እውን ኣይክእልን እዩ። ሓንጎልካ ኣብ ክንዲ ኣወንታዊ ነገራት እንዳሓሰበ ዝኸይድ፣ ኣብ ክፍኣት ጥራይ ኢኻ ትዋፈር። ምኽንያቱ ካልእ ፖዘቲቭ ነገር የብልካን፣ ካልእ ትሓስቦ ነገራት የብልካን። ካልእ ኣነስ ከምዚኣ ገይረ ሰሪሐ፣ ከምዚኣ ገይረ ገንዘብ ሒዘ፣ ከምዚ ክገብር እየ፣ ገለ ገለ ትብሎ ነገራት የብልካን። እንታይ ደኣ ትሓስብ ማለት እዩ? ኣብ ነገራት ትወፍር። ንኣብነት ኣብ ክንዲ ሰሪሕካ ምብላዕ ሓሽሽ ሸጥካ መቋረፂ ገንዘብ ምርካብ፣ ኣብ ክንዲ ሰሪሕካ ምብላዕ ሰብ ቀቲልካ ገንዘብ ምውሳድ፣ ምስራቅ፣ ምዝማት፣ ኩሉ ኣብ ከምኡ ዓይነት ነገራት እዩ ዘዋፍረካ። ጸይቂ ተግባራት ክትገብር ምውዓል፣ ክፉኣትን ተንኮላትን ምሕሳብ፣ ብሰባት ክትዛረብ ምውዓል፣ ግዜኻ ብኸንቱ ምብኻን። ካብ ስራሕ ዝረሓቐ ሰብ ካብ ኩሉ ሰናይ ተግባራት ኣብ ዓለም ዘሎ ተሪፉ ማለት እዩ። ኣብ ምንታይ እዩ ዝዋፈር? ኣብ ሽፍትነትን፣ ኣብ ስርቅን፣ ኣብ ቅትለትን፣ ኣብ ሓሶትን፣ ኣብ እከይ ተግባራትን ምምሃዝን። ምኽንያቱ ካልእ ነገር ዝረኣዮ የለን፣ ንሱ ጥራይ መኽሰብ ኮይኑ ስለ ዝስምዖ። ከም ዝበልካዮ ስራሕ ኣዝዩ ክቡር እዩ። ንሕብረተሰብካ ሕጂ ንምንታይ ኢና ንሕና ረድኤት ኣየድልየናን እየ ንብል? ረድኤት ሕብረተሰብ እንታይ እዩ ዝገብሮ? ፓራላይዝ ገይሩ የምክኖ። ማለት ኮፍ ኢልካ ኣብ ገዛ ጥራይ ዘዝሃቡኻ መግቢ ትበልዕ እንድሕር ኮይንካ፣ በቲ ኣካላትካ ስለ ዘይንቀሳቐስ ኣካላትካ ይለምስ። ብተወሳኺ እውን ሓንጎልካ ይለምስ፣ ሓንጎልካ ክሓስብ ኣይክእልን እዩ። ምኽንያቱ ቁሩብ እንጀራ ኣብ ገዛኻ ይመፀካ ስለ ዘሎ፣ ካብአን ጥራይ እንዳበላዕካ ወርሒ ወርሒ ነተን ዝመፃኻ ክትረኽቦ ጥራይ ክትፅበ፣ ከም ሰብ እውን ኣይትሕሰብን ኢኻ፣ ሰብ እውን ክትከውን ኣይትኽእልን ኢኻ። ስለዚ ከምኡ ስለ ዝኾነ እዩ ህዝባዊ ግንባር መጀመርያ ንሜዳ ውርድ ክትብል ከለኻ፣ ንኩልኻ ብሓንሳብ ካብ ዝኾነ ይኹን ቦታ ምጻእ ኣይትምጻእ ብዘይገድስ ማእቶት ዝበሃል ኣሎ። ብማእቶት ኢኻ ትሓልፍ ኣብ ክፍሊ ታዕሊም። ታዕሊም ጥራይ ኣይኮንካን ትዕለም፣ ፖለቲካ ጥራይ ኣይኮንካን ትምሃር፣ እንኮላይ ስራሕ ትምሃር፣ ዕንጨይቲ ምውፋር ትምሃር፣ መንደቕ ምንዳቕ ትምሃር፣ ጎዳጉዲ ምኹዓት ትምሃር፣ ኩሉ ዓይነት ዝተፈላለየ ክእለታትን ሞያታትን ዘለዎ ናይ ስራሕ ክእለታት ትምሃር። ምኽንያቱ ንወዲ ሰብ ሰብ ዝገብሮ ከም ሰብ ዘቑጽሮ ካብ እንስሳ ዝፈልየና ንሕና እንታይ ኢና? ሰሪሕና ወፊርና ስለ ነፍሪ። እንስሳታት እውን ኣይፍርዩን ማለት ኣይኮነን፣ ብዓይኒ ህዝቢ መዓር እዮም። ግን ንሕና ንገዛእ ርእስና ግን ተንቀሳቒስና ንነገራት ቀይርና ስለ ነምጽእ። ሰብ ኣብ ስራሕ እዩ ዝመሃር፣ ኣብ ስራሕ እዩ ዝምዕብል። ዋላ እቲ ኩሉ ሕጂ ምዕባለ ናይ ቴክኖሎጂ በጺሕናዮ ዘለና፣ ደቂ ሰባት ኣብ ስራሕ ስለ ዝተዋፈሩ እዮም። ሎሚ ንኣብነት ብሽምዓ እንድሕር ነብርህ ነርና ኮይና፣ እዛ ሽምዓ ከመይ ጌርና ናብ ኤሌክትሪክ ንቕይሮ? ኤሌክትሪክ ኣብ ሕጂ ካብ ነዳድስ ከመይ ጌርና ናብ ሶላር ከመይ ጌርና? እዚ ኩሉ ንምንታይ ማለት እዩ? ኣብቲ ስራሕ ዓዲኻ ትዋሳእ ስለ ዘለኻ፣ ነቲ ስራሕካ ዘቃልለልካ ነገራት ሃሰው ትብል ማለት እዩ። ልክዕ ከምዚ ዋላ ኣብ ገዛ፣ ስራሕ ገዛ ሕጂ ከተቃልሎ ኮይንካ፣ ቅድሚ ሕጂ ዘይተኣደነ ዕንጨይቲ ነህልኽ ነርና። ዘይተኣደነ ዕንጨይቲ ምህላኽ ኢንቫይሮንመንታል ፖሉሽን ኣምፂኡ ዋላ ከማን ከድርቀካ ስለ ዝኽእል ካብ ድርቂ ንምክልኻል ተባሂሉ፣ እዚኣ ከምዚኣ ጌርና ክንገብረላ ኣለና ኢልካ መጎጎ ድሓነት ትምህዝ። ካብ መጎጎ ድሓነት ከዓ ምዕብል ምስ በልና ከዓ ናብ ኤሌክትሪክ መጎጎ፣ ካብኡ ከዓ ኤሌክትሪክ መጎጎ ናብ ግፋ ኣቢላ ምናልባት ካብ ሱፐርማርኬታት ኬድና እንጀራ ንገዝእ ዝኸውን ተሕፅረልና ማለት እዩ። እዚ ኩሉ ንገብሮ ንምንታይ እዩ? ነቲ ወዲ ሰብ ተንቀሳቒሱ ኣብ ህይወቱ ከምፅኦ ዝኽእል ስራሕን ምዕባለን ክትልውጥ እንድሕር ኮይንካ ኩሉ ግዜ ኣካላትካን ሓንጎልካን ኣብ ምንቅስቃስን ኣብ ምምዕባልን ክርከብ ክኽእል ኣለዎ። ካብዚኣ ተበጊሱ እዩ ከዓ ህዝባዊ ግንባር ካብ መጀመርያ ኣትሒዙ ንሕና ብፅፍርና፣ ብፅፍርኻ ዝህነፅ የለን ዝብል ክንደይ ተቃውሞታት ዝመፀና ዝነበረ፣ ንሕና ረድኤት ኣየድልየናን እዩ። ንዓና ዘድልየና እንታይ እዩ? ትሕግዙና እንተኾንኩም ብሞያዊ ብክእለት ዋላ እቲ ገንዘብ ሃቡና፣ ገንዘብና ባዕልና ከነመሓድር እዩ ዝብል። ምኽንያቱ ንህዝቡ ስራሕ ክምህሮ ስለ ዝደሊ፣ መንግስቲ ኤርትራ ስራሕ ከዓ ተማሂሩ እዩ ህዝብና ማለት እዩ። እዚ ኩሉ ዝግበር ናይ ማይ ዕቃብ ንገዛእ ርእሱ ደቂ ኣንስትዮ ከይተረፋ፣ ደቂ ኣንስትዮ ኣብ ገዛ ጥራይ እየን ተወሲነን ነይረን ቅድሚ ሕጂ። ቅድሚ ሕጂ ግን ዳርጋ፣ ሕጂ ግን ዳርጋ 50 60 ሚእታዊት ኤርትራውያን ደቂ ኣንስትዮ ተበልና ኣብ ስራሕ ዓለም እየን ዝውዕላ ማለት እዩ። ቅድሚ ሕጂ እውን ኣይሰርሓን ማለት ኣይኮነን፣ ኣብ ሕርሻ ሰሪሐን የድምዓ ነይረን እየን። ሕጂ ግን ኣብ ስራሕ እውን ይዋፈራ ማለት እዩ። ሕጂ ኩሉ ግዜ ስራሕ እንታይ እዩ? ነቲ ፕሮዳክሽን፣ ነቲ እቶት ናትካ እንዳዕበዮ፣ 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 እንዳዕበዮ እዩ ዝኸይድ። ሕጂ ስራሕ ንዓና ንኤርትራውያን ከም ሓደ ባህልና እዩ፣ ከም ሓደ ክብርና እዩ፣ ከም ሓደ ናትና መንነትና መግለፂ እዩ። ንሕና ናይ ስራሕ ሰባት ኢና ኢና ንብል። ናይ ስራሕ ሰባት ከዓ ክንከውን ክንክእል ኣለና። ናይ ስራሕ ሰብ ጥራይ እንተኾንካ ኢኻ ኩሉ ኣካላትካን ሓንጎልካን ኣወሃሂድካ ኣፍሪኻ ሰብ ክትከውን ትኽእል። ንነብስኻ ተቐይርካ ከዓ ንነገራት እውን ክትቅይር ትኽእል ኢኻ። እሞ ስራሕ ክብረት እዩ ጥራይ እየ ዝብል። ነዚኣ ዕድል ዝሃብካኒ ክብረት ይሃበለይ። ኣብዚኣ ወዲአ ኣለኹ። በዓል ሓደ በትሪ። ኣብ ኩሉ ትሰርሖን ዓወትን ኣሳልጦን ይምነየልካ። ዕድመን ጥዕናን ይሃብካ። ኣሜን። ኣሜን። ሕራይ ኣነ እውን ብስመይ ብስም ዞም ኩሎም ተኸታተልቲ መደብና መደብ ደቂ ሓደ ልቢ ልዑል ምስጋናን ክብርን ይብጻሕኺ። የቐንየለይ፣ ኣነ እውን የመስግነኪ። መርሓባ መርሓባ፣ ብሩኽ ምሸት፣ ብሩኽ ምሸት ይግበረልና። መርሓባ። ሕራይ ካልኦት እንተለኹም እውን ሃይ በሉኒ፣ ምኽንያቱ ዕድል ሃይ በሉኒ፣ ሸር ኢንቫይት ካበልዎ ገና ክንቅጥጥ። ሕልሚ እንዳሓለሙ ሕልሚ ቀትሪ ፈጺሙ ዘይከውን ኮንታ ሓሳብ ኣብ ጥሑም ምስ ጓይላ እንዳዘለሉ እግሪ ምስ ከበሮ ዘይራኸብ ተንኮል ተቐኒቶም ይመጹ እሞ ምምልላስ ኮይኑ ምድብራ እናወረዱ እናማቶም ክሰብሩ መዓስ የብለሎም ክስሙ። ወዜማና ኣብቲ ድረተስተ ሱራይና ዳስና ኣበባና መርዲ ኸይኑ ኣሎ ነቲ ዋና ሃገር ኣላትና ረኻወት ሓሰብአት ንዓና ንስዕማ ንኹሕላ ህይወት ንኸፍለላ ብስድራና ኣቲ ዕምበባ ዓዲ ዘይተመላኺት ባዕዲ ምሳኽለኹ ብትወይ ኣብ ጽባሕ። ሎሚ ሓለይቲ ክመስሉ ሰሚዐ ኣለኹ ክመኽሩ ኣይረሳዕክዎን ትማሊ መቓብር ስዉእ ክፍሕሩ ሕብሪ ዓይንኻ እናበሉ ከባርርዎ ንህዝበይ ኣብ ደማይ ስሩ ሰዲዱ ኣብ ታሪኽ ኣሎ ሰነደይ ዘረባን ትክን ደረናን እንታይ ኣለዎ ትስማዕ ኣይረሳዕክዎን ትማሊ ከመይ ኣቢልካ ክርሳዕ። እንተደለኹ መሬት እንተደለኹ ባሕሪ እንተደለኹ ክብረት እንተደለኹ ፍቕሪ ንስኺ ዓደየ ዋናኺ ባዕለየ። እንተደለኹ መሬት እንተደለኹ ባሕሪ እንተደለኹ ክብረት እንተደለኹ ፍቕሪ ንስኺ ዓደየ ዋናኺ ባዕለየ። ሕራይ እሞ እንተለኹም እውን ቸክ ክገብር እየ፣ ግን ዘለኹም ኣይትመስሉን ኢኹም። ሕራይ ኦኬ ኦኬ የለኹምን። ምናልባት ነቲ ግዜና ክንቁጥብ እውን ግዜና ናይ 1 ሰዓት ፕሮግራም እዩ ዘለና። ተኸታተልቲ መደብና መደብ ደቂ ሓደ ልቢ ስራሕ ኩሉ ግዜ ስራሕ ይምህር እዩ። ኣብ ስራሕ ዝሕልፎ ዝኾነ ሰብ ኣብ ስራሕ ብዙሕ ነገር ኢኻ ተማሂርካ ትመጽእ። ዓቕሊ ተማሂርካ ትመጽእ። ብልጽግና ምዕባለ ተማሂርካ ትመጽእ። ተጻዋርነት ተማሂርካ ትመጽእ። ልዕሊ ኩሉ ከዓ ወፊርካ ክትኣቱ ንኽትነብር ከዓ እቶት ከዓ ተምጽእ። እዚ ኩሉ ግዜ እንድሕር እቶት መጺኡ ከዓ እንታይ ይመጽእ? ናይ ሓባር ምዕባለ ከም ዘሎ ተኣምን፣ ዕብየት ከም ዘሎ ተኣምን፣ ብልጽግና ከም ዘሎ ተኣምን፣ ሓድነት ከም ዘሎ ተኣምን፣ ስኒት ከም ዘሎ ተኣምን፣ ሰላምን ቅሳነትን ከዓ ትደሊ። ነቲ ሰሪሕካ ዝኣከብካዮ ገንዘብ ክትበልዖ እንድሕር ኮንካ፣ ቀሲንካ ክትነብር እንድሕር ኮንካ፣ ሰላምን ብልጽግናን ከም ከዓ እንታይ ትብል? ትደሊ ማለት እዩ። ምናልባት ሎሚ ኣብ ክልተ ከፊልና ኢና ነምፅኦ። ካብ ኩሉ ነገር ግን እንታይ እዩ ዝጠቅም ስራሕ? ካብ ኩሉ ዝኸበረ ኣነ ግን ኮይነ ዝረኣየኒ ኣብ ስራሕ ምውዓል፣ እዚ ምንባር ልዕሊ ኩሉ እኳ እንተኾነ፣ ምምሃር እውን ፅቡቕ እኳ እንተኾነ፣ ፅንዓት እውን እንተለዎ፣ ልዕሊ ኩሉ ግን እንታይ ይገብር? ካብ እከይ ነገራት ግን ይቁጥበካ። ኣብ ስራሕ ተፀሚዱ ዘሕልፎ ሰብ ካብ ኩሉ ሕማቕ ነገር፣ ካብ ኩሉ ቆይቁ፣ ካብ ኩሉ ጸርፊ፣ ካብ ኩሉ በለካ ለኽዓካ፣ ካብ ኩሉ ኣብ ሕማቕ ነገር፣ ካብ ኩሉ ወረ፣ ካብ ኩሉ እንታይ እዩ ቂምታን ጽልእን ከዓ ሓራ ገይርካ ውዕል። ምኽንያቱ ሓንጎልካ ኣብ ስራሕ እንድሕር ኣሎ ኩሉ ግዜ እንታይ እዩ፣ ከምዚ ብፀይትና ዘውዲ ክትብሎ ዝፀንሐት፣ ኩሉ ግዜ ዋላ ኣብ ገዛ እንተለኻ እንድሕር ኣብ ስራሕ ኣለኻ ሓንጎልካ ቢዚ እዩ። እንድሕር ኣብ ስራሕ ኣለኻ ዋላ ተንብብ ተለኻ ሓንጎልካ ቢዚ፣ ዋላ ምንባብ እንድሕር ሕሊፍካዮ ግዜ። እንድሕር ሓንጎልካ ስቕ ኢሉ ካብ ስራሕ ወፃኢ ተኮይኑ ግን እንታይ ገብር? ኩሉ ግዜ ኣብ እከይ ነገር ኢኻ ትዋፈር። ካብ እከይ ነገር ክቁጥበካ ግን ስራሕ ኣዝዩ ኣገዳስን ጠቓምን እዩ። ምናልባት ኣብ ክልተ ከፋፊልና እስኪ ስራሕ እንታይ ድብል ንሕና፣ ስራሕ ዘለዎ ሰብ እንታይ ድደሊ ወይ ስራሕ ዘለዎ ሰብ እንታይ ደምፅእ ኣብ ህይወቱ ማለት እዩ፣ ወይ እንታይ ደሊ ኣብ ህይወቱ፣ ኣብ ክልተ መቓቒልና ግን ንሎሚ ምሸት ገለ ሓደ ክብለኩም ማለት እዩ። ስራሕ ዘለዎ ሰብ እንታይ እዩ? ኩሉ ግዜ ካብዚ ንደልዮ ዘለና ንሕና ይምህረና፣ የፀንክረና፣ ደሞዝና ወይ ከዓ ኣታዊ የብዝሓልና ክንድሕር ኮይና፣ ስራሕ እንድሕር ወፊርካ ኮንካ ምዕብል ኢኻ። ኣብ ምዕባለ ጥራሕ ኢኻ ትጎይ። ሎሚ ዘለኻዮ ደረጃ ፅባሕ ካልእ ደረጃ ክትከውን ኢኻ ትደሊ። ምኽንያቱ ኣስካላ ኣስካላ እንዳረገፅካ ኢኻ ምዕባለ ትጎይ። ምዕባለኻ ኩሉ ግዜ መንኮርኮር ናይ ወዲ ሰብ እዩ። ምዕባለ ኩሉ ግዜ መንኮርኮር ናይ ወዲ ሰብ እዩ። እዘን ምዕቡላት ሃገራት ካብ ሓደ ስካላ ናብ ሓደ ስካላ ለይትን ቀትርን እንዳወሰኻ እየን ዝኸዳ። ምናልባት ሃገር ብሃገር ክንሪኦ እንድሕር ኮይና ምዕባለ ዘለዋ ሃገር ኩሉ ግዜ ክትምዕብል ከላ ሓንቲ ስካላ ሎሚ ፅባሕ ካልኣይ ስካላ እንዳበለት እያ ኣብ መንኮርኮር ምዕባለ ናይ ወዲ ሰብ ወይ ሕብረተሰብ ወይ ናይ ሃገር ስለ ዝኾነ። ስለዚ ኣብ ስራሕ ዘላ ሃገር ይኹን ኣብ ስራሕ ዘሎ ህዝቢ ናይቲ ሃገር ወይ ሕብረተሰብካ ኩሉ ግዜ እንታይ ይደሊ? ኣብ ምዕባለ እዩ ዝጎይ። ምዕባለ ምኽንያቱ መንኮርኮር ህይወት እዩ፣ ናይ ሓደ ሕብረተሰብ ይኹን ናይ ሓንቲ ሃገር ይኹን ማለት እዩ። ምዕባለ ዘይብሉ ሕብረተሰብ፣ ምዕባለ ዘይብላ ሃገር ክትነብር ኣይትኽእልን እያ። ስለዚ እዚ ኩሉ ትህልኾ ዘለኻ እንድሕር ኣብ ስራሕ ተማሂርካ፣ እንድሕር ኣብ ስራሕ ተፃዋርነት ኣጥሪኻ፣ እንድሕር ደሞዝ ወይ ከዓ ኣታዊ ይህብ እንድሕር ኮይኑ ስራሕ ኩሉ ግዜ እንታይ ኮንካ ኣለኻ? ትምዕብል ኣለኻ ማለት እዩ። ምዕባለኸ መንኮርኮር ናይ ሓደ ሕብረተሰብ ወይ ናይ ሓንቲ ሃገር እዩ። ስለዚ ስራሕ ኣዝዩ ጠቓሚ ማለት እዩ። ስለዚ ኣብ ምዕባለ ገፅካ ሓደ ስካላ እንድሕር ደይብካ ካብዚ ኩሉ ሃተውጠው ቀጠውጠው ንብልካ ድሒንካ ኣለኻ ማለት እዩ። ምናልባት ኩሉ ግዜ ኣብ ስራሕ እንድሕር ምዕባለ ኣቲኻ እንታይ ከ ዕብየት እውን ምስኡ ኣሎ። ዕብየት ናብራ ኣሎ፣ ዕብየት ሓንጎል ኣሎ፣ ዕብየት ኣታዊ ኣሎ። ዕብየት ኩሉ ግዜ ከዓ ምሳኻ ይጎይ ማለት እዩ። ዕብየት እንድሕር ዝደሊ ኮይኑ ሰብ ኣብ ምዕባለ መገዲ ኣትዩ ኣሎ፣ ኣብ ሃይወይ ኣትዩ ኣሎ። ካብ ዓቢ ጎደናስ ኣብ ሃይወይ ኣትዩ። ኣብ ሃይወይ እንድሕር ኣቲኻ ዓቢ ፅርግያ ኢኻ ትረክብ። በዚ 60 50 ክትረግፅ እንድሕር ፀኒሕካ ኣብ ሃይወይ እንድሕር ኣቲኻ 120፣ 130፣ 180 እንዳረገፅካ ትኸይድ። ሮማይ ኣቲኻ ኣለኻ ነቲ ሃይወይ። ስለዚ ናይ ስራሕ መገዲ እንድሕር ሓንሳ ኣቲኻ ካብ 60 ኣብ 80 እንድሕር ኣቲኻ ካብ 80 ኻ ንዓግተካ ነገር የለን ማለት እዩ። ኣብ ሃይወይ ኣቲኻ ኣለኻ። ስለዚ ስራሕ ኣዝዩ ጠቓሚ እዩ። ምኽንያቱ ኣብ ስራሕ እንድሕር ኣለኻ ኩሉ ግዜ ኻ እናተምሃርካ ኢኻ ትኸይድ። እቲ ትምህርቲ ኸ እንታይ እዩ? ንምዕባለ ኢኻ ትምሃር ዘለኻ። ንዕብየት ናብራኻ ኢኻ ትምሃር ዘለኻ። ንዕብየት ህዝብኻን ሃገርካን ኢኻ ትጎይ ዘለኻ። ስለዚ እንታይ ተምፅእ? ኣብ ነፍስኻ ብልፅግና፣ ኣብ ህዝብኻ ብልፅግና፣ ኣብ ሃገርካ ብልፅግና ማለት እዩ። ብሃገር ደረጃ እውን ክንሪኦ እንድሕር ኮይና ብልፅግትን ውቅብትን ትኸውን እታ ሃገር ማለት እዩ። ኣብ ስራሕ ጥራሕ ዝተፀምደ ሕብረተሰብ እንተሎ። ስለምንታይ መንግስትና ኩሉ ግዜ ክትኳቦን ምፅወታን ኣይፅበን እዩ? ስለምንታይ? ኣብ ስራሕ ኢና ዘለና፣ ኣይትዛረቡና፣ ኣይትረብሹና፣ ኮለል ኣይትበሉ፣ ምሳኹም ኣይንዛረብ፣ ምሳኹም ኣይንቋየቑ። ኣብ ስራሕ እንድሕር ሕሊፎ ግዜኡ ከዓ እንታይ እዩ? በቲ ሓደ ምዕብልቲ ሃገር ሃንፅ ኣሎ፣ ምዕብል ሕብረተሰብ ሃንፅ ኣሎ፣ ዕብየት ዘለዋ ሃገር ከዓ፣ በቲ ሓደ ከዓ ብልፅግትን ውቅብትን ሃገር ከዓ እንደገና ወይ ሕብረተሰብ ከዓ ይሃንፅ ኣሎ ማለት እዩ። ስለዚ እዚ እንታይ ደምፆ እዩ? ስራሕ ደምፆ እዩ። እዚ እንድሕር ኣምፅኡ ኣብ ሓንቲ ሃገር ዕብየት እንድሕር ኣሎ፣ ምዕባለ እንድሕር ኣሎ፣ ብልፅግቲ ሃገር እንተለኻ ግድን እንታይ እዩ ምስኡ ድሒሩ ዝመፅእ? ሓድነት ናይቲ ህዝቢ ከዓ ክመፅእ ኣሎ። ብዘይ ሓድነት እቲ ህዝቢ እታ ሃገር ክትነብር ኣይትኽእልን። ሓድነት ዘይብሉ ሕብረተሰብ፣ ሓድነት ዘይብላ ሃገርካ ነዚ ንብሎ ዘለና ኩሉ ግዜ እንዳዓነወ እዩ ዝኸይድ። ነቲ ምዕባለ የዕንዎ፣ ነቲ ዕብየት ዝነበረካ ይድምስሶ። ስለዚ ሓድነት ሕብረተሰብ ከዓ እንታይ እዩ? ኩሉ ግዜ እንድሕር ምዕቡል ኮይኑ ምዕባለ እንተሎ ግድን እዩ ዕብየት ኩሉ። ዕብየት እንተሎ ከዓ ኩሉ ሓድነትካ ኩሉ ግድን እዩ። ምክንያቱ ምስቲ ብልፅግና ናይቲ ሃገር ብልፁግ ዝኾነ ሕብረተሰብ ማለት እዩ። ስለዚ እዚ ስራሕ ንደልዮ ዘለና ንሕና ስራሕ ኣዝዩ ጠቓሚ ምዃኑ በዚ ይምህረና ኣሎ ማለት እዩ። ምኽንያቱ ግን ሓድነትን ስኒትን ግን ኣዝዩ ኣገዳሲ መፍትሕ ናይ ምዕባለ እዩ። መፍትሕ ናይ ስራሕ እዩ። ብዘይ ሓድነትን ስኒትን እቲ ሃገር ምዕባለ ኣይክህልዋን እዩ፣ እንተሃለዋ ከዓ ዋጋ የብሉን። ዕብየት ኣይክህሉን እዩ፣ እንተሃለዋ እውን ዋጋ የብሉን። ብልፅግና እንተሎ እውን ክትብልፅግ እንተኮይንኻ እንታይ ክህሉ? ግድን ሓድነትን ስኒትን ናይቲ ሃገር እውን ኣዝዩ ኣገዳሲ፣ ናይቲ ሕብረተሰብ እውን ኣዝዩ ኣገዳሲ። ኣብ ማሕበራዊ ህይወትና እንታይ እዩ? ዝኩሉ ስራሕ ውዒልና፣ ሰብኣይ፣ ሰበይቲ፣ ቆልዓ፣ ወዲ እንታይ ወፊርና ውዒልና፣ ኣብቲ ገዛ እንታይ ክህሉ ኣሎ? ሓድነትናን ስኒትናን ከዓ ክብ ክብል ኣሎ። ማሕበራዊ ህይወትና እንድሕር ክንቆርፆ ኮይንና ማለት እዩ። ኣብ ማሕበራዊ ህይወት እዚ እንድሕር ኮይኑ ናይ ወዲ ሰብ ንኣምነሉ፣ ማሕበራዊ ህይወትና ኩሉ ግዜ እንታይ ክንገብሮ ኣለና? ኣብ ስራሕ ጥራይ ክነድህብ ኣለና። እዞም ኩሎም ተሰዲድና መፂና ዘለና፣ እዚ ኩሉ ሃለውለው ዘሎ ኣብዚ ፌስቡክ፣ እዚ ኩሉ ሃለውለው ዘሎ ኣብ ቫይበር፣ ኣብ ዋትሳፕ ዶ ኣብ ገለ ዶ ንብሎ እንታይ እዩ? ስራሕ ኣልቦነት እዩ። ስደት እንታይ እዩ? ስደት ዓንጃል ውርደት እዩ ንለባም፣ ንዓሻ ግን ንግደት እዩ። ስደት ንክንደይ ሰቲሩ? ንመን ሰቲሩ? ነቶም ጓሓፋት ተጓሒፎም ዝነበሩ ኣብ ኤርትራ ሰሪሖም ዘይበልዑ፣ ሰሪሖም ደቆም ዘዕብዩ፣ ኣብ ሃለውለውን ቀጠፍጠፍን ኣብ ሓሶትን ኣብ ስርቅን ተዋፊሮም ዝነበሩ፣ ስደት ደቂስካ ናይ ምብላዕ ንዖም ገነት እዩ። ወይ ተዓሲቦም ዝሰርሑ፣ ስደት ነዚኦም እንታይ እዩ? ገነት እዩ። ነቶም ኣብ ኤሪትራ ከለዉ ሰሪሖም ዝነብሩ፣ ላዕልን ታሕትን ዝብሉ፣ ናብርኦም ከመዓራርዩ ላዕትን ቀትርን ዝፅዕሩ ዝነበሩ ግን ስደት እንታይ እዩ? ውርደት እዩ። ስለዚ እንታይ እዩ? ስደት ነቶም ስራሕ ዘይፈትዉን ነቶም ዓያሹን ንግደት እዩ። ነቶም ለባማትን ነቶም ስራሕ ዝፈትዉ ነበሩ ግን ውርደት እዩ። ምኽንያቱ ስራሕ ውዒልካ ኣብ ዓድኻ እንተለኻ ትስሕቀሉ ምስ ሕብረተሰብካ፣ ትፃወተሉ ምስ ሕብረተሰብካ፣ ኣብታ እፎይ ኢልካ ትነብረላ ሃገር፣ ምቹእ ኩነታት ኣየር ዘለዋ ሃገር እውን ሰሪሕካ ትነብረሉ ግዜን ሰዓትን ከዓ ፅቡቅ እዩ። ሚንዋለ ሰሪሕካን ኣብዚ ፋኛትራ ሓፂብካን ኣብ ዓድኻ ትእትዎ ኣታዊ ገንዘብ ውሑድ ክኸውን ይኽእል እዩ። ምስ እፎይታን ሩፍታን ግን እንታይ ይመስል ኣሎ ሕብረተሰብና ዝደለናዮ? ኩሉ ፀለሎ ተኸዲኑ፣ ኩሉ ሰብኣይ ይኹን ሰበይቲ ማዳ ተጠቂዑ ገፁ ነብር ኣሎ። እንታይ እዩ እዚ? ኩሎም እዚኦም እቶም ለባማት እዩ ሽግር ዘኣጋጢሞም። እቶም ኣብ ኤርትራ ንዓባ ክትምለስ ደሊኻ ትብሎም ስራሕ ዘይፈትዉ እዮም። ንኤርትራ እንተበልካዮም እኮ እይ ኢሎም ዝሓሙ ኣለዉ እኮ። እዚኣቶም እንታይ እዮም? እቶም ኣብ ኤርትራ ጓሓፋት ዝነበሩ እዮም። እቶም ኣብ ኤርትራ ንነብሶም ክኣልዩ ዘይክእሉ እዮም። ስራሕ ግን ክብረት እዩ። ዋላ ኣብዚ መፂና ከም ዝደለናዮ ስራሕ ከም ዘይረኸብና ግን ነብሲ ወከፍ ኤርትራዊ ዝስሕቶ ኣይኮነን። ዋላ ነታ ፋኛትራ ምውልዋል፣ ዋላ ነታ ባኞ ምውልዋል እውን እዚኣ እውን ዝረኸባ ጸጋ እዩ። ነታ ብያቲ ክሓጽብ ዝውዕል እውን ጸጋ እዩ ነዚኣ ዝረኸባ። ብያቲ ምሕጻብ ኢሎምና፣ ብያቲ ምሕጻብ የለን ኣብ ዲያስፖራ ኢሎም ዘቃልልዎ ኣለዉ። እሱ ኸማን ብለመን ኣያ እንተለካ፣ እሱ ኸማን ብቕዓት እንተለካ፣ እሱ ኸማን ዕድል እንተጌርካ ብያቲ ምሕጻብ። ኣብ ዓድና ግን ብያቲ ምሕጻብ ሓደ ጽያፍ ነገር እዩ። ኣብ ዓድና ኩሉ ግዜ እንታይ ኢና ተማሂርና? ኣብዚ ዓዲ ስራሕ ክብረት ምዃኑ፣ ሰሪሕኻ ከም ትዓቢ፣ ሰሪሕኻ ከም ትምዕብል፣ ሰሪሕኻ ከም ትብልጽግ ኣብዚ ዓዲ ተማሂርና። ካልኣይ ነገር ከዓ እንታይ እዩ? ኣብዚ ዓድኻ ውርደት ምዃኑ፣ ኣብዚ ዓድኻ ክርተት ምዃኑ፣ ከም ዝደለኻዮ ከም ዘይትነብር፣ ናብቲ ሓደ ክትገይሽ ኣይትደልን፣ እሱር ኢኻ። ኣብዚ ምዕብል እስር ቤት ኢና ዘለና፣ ብፍላይ ኣብ ዲያስፖራ ኤውሮጳ ዘለና ኣብ ምዕብል እስር ቤት። ምዕብል እስር ቤት እንታይ እዩ? መደቀሲ ኣሎ፣ ድብላዕ ኣሎ፣ ዝስተ ኣሎ፣ ክትወፅእ ግን ትኻንሸሎ ገፊሕ እዩ። ኣብ ከምኡ ኢና ዘለና፣ ኩላህና ኣብ ኤውሮጳ ዘለና። ሕጂ እዚኦም እንታይ እዮም? ኩሉ ግዜ እቶም ናይ ስራሕ ዘለዎም ስራሕ ዝሰኣኑ ኣእምሮኦም ይጨንቁ። እቶም ስራሕ ዘይፈትዉ ዝነበሩ ግን ኣብዚ ንዖም ገነት እዩ። ምኽንያቱ ሰሪሖም ደቆም ክዕብዩ ዓቕሚ እንተዘይነበሮም ኣብ ኤርትራ እንታይ ኣብዚ መንግስቲ ዕብየሎም ለሚኖም ዕብዩ፣ ምዕብል ልመና ጌርካ ኻ ትነብር ኣብዚ ማለት እዩ። እዚኦም ኩሉ ግዜ እንታይ እዮም? እቶም ስራሕ ዝደልዩ ሰባት እዮም። ስራሕ ኩሉ ግዜ እዚ ምዕባሌታት እዚ ከለዎም፣ እቶም ስራሕ ዘይደልዩ ሰባት ደኣ እንታይ እዮም ዝገብሩ? እዞም ንብሎም ዘለና ኣብ ኤርትራ ስራሕ ዘይፈትዉ ኣብዚ ዓዲ እንታይ ይገብሩ ነብሩ? ካብቲ ሓደ ናብቲ ሓደ ብመልሓስ ንህዝቢ እንዳጋጨዉ፣ ንህዝቢ ንሃገርን ናዕቢ እንዳፈጠሩ፣ በለካ ለኽዓካ ክብሉ ለይትን ቀትርን ከዓ እዚኦም እንታይ እዮም? እቶም ስራሕ ዘይፈትዉ ሰባት እዮም። ስለዚ ሕጂ ኩሉ ግዜ እንታይ እዩ? ስራሕ ካብ ምንታይ ይምህረካ? ወይ ካብ ምንታይ ይቁጥበካ? ካብ እከይ ነገር። ስራሕ ዘይብሉ ሰብ ግን ኣብ ምንታይ ይዋፈር? እዞም ንብሎም ዘለና ከዓ ስራሕ ዘይብሉ ሰብ ቅድም ቀዳድም ኣብ ዕንወት ህዝብን ሃገርን እዩ ዝዋፈር። ቅድም ቀዳድም ስራሕ ዘይብሉ ሰብ ኣብ ዕንወት ሃገርን ህዝብን ይዋፈር። ኤርትራ እኮ ከምዚኣ፣ ከምዚ እኳ ጎዲሉ እዩ፣ ከምዚ እኳ ተሓንኪሉ እዩ፣ ከምዚ እኳ ማዕቢሉ እዩ። ኣበይ ኣለኻ ንስኻ ቅድም ንገዛ ርእስኻ? ኤርትራ ናይ ኤሪትራውያን እያ። ኤርትራ ናይቶም ዝሓየሉ እምበር ናይቶም ዝሃደሙን ዝኸድዑን ኣይኮነትን። ናይቶም ጠምዮም ሰንኪሎም ናጽነት ዘምጽኡ፣ ተሰዊኦም ናጽነት ዘምጽኡ፣ ሕጂ እውን ልእላውነታ ንኽዕቅብ እጅግኦም ሰብሲቦም ለይትን ቀትርን ኣብ ስራሕ ዘለዉ እያ ኤርትራ። ኤርትራ ናይቶም ደለቕሙጹን ናይቶም ድልምኑን ኣብ ዲያስፖራ ዘለዉ ኣይኮነትን። ኤርትራ ናይቶም ሓሰውቲ ጽርግያ ጽርግያ ሆ ክብሉ ዝውዕሉ ኣይኮነትን። ኤሪትራ ናይቶም ኣብ መራኸቢ ብዙሃን ኣፎም ስጋዕ ዝነቅጽ ዝግዕሩ ኣይኮነትን። ኤሪትራ ናይቶም ኣብ ግንባር ዘለዉ ግንባሮም ዝህቡ ንመስዋእትን ነቶም ብግንባሮም ዝርህጹን ነቶም ኢዶምን እግሮምን ሰንኪሎምን ነታ ሃገር እዚኣ ለይትን ቀትርን ኣለኹልኩ ዝብሉ እያ ኤርትራ። ኤርትራ ኣብዚ ኮይኑ መመላእታ ዝጥቀመሉ እንተዘይኮይኑ ንኤርትራ ሆ ኢሉ ዘምጽእ ኣብ ጽርግያ ደድሕና ህዝቢ የለን፣ ዝሃንጻ ህዝቢ ከ የለን። ኤርትራ ግን ናይቶም ዝሰርሑ፣ ናይቶም መስዋእቲ ዝኸፈሉ፣ ናይቶም ኣራእሶም ዝሸየቡ፣ ናይቶም ኣራእሶም ዝተቆልጡ እያ። ፎር ኤግዛምፕል ወይ ንኣብነት ኩሉ ግዜ ንጥቀመሉ ህዝባዊ ግንባር ኢና ንብል። ሕጂ ህዝባዊ ግንባር ብትዕድልቲ እግዚኣብሔር ዝተዋህበ ጸጋ ንህዝቢ ኤርትራን ንሃገር ኤርትራን። መሪሕ ህዝባዊ ግንባር ንናይ ፖለቲካ ዓለም ዓድሞሸሽ ኣብራኾም ሓምሺሹ ሓመቶም ኣፍሲሱ ኣብ ኢድ ህዝብን መንግስትን ዘረከበ መሪሕነት ህዝባዊ ግንባር። መሪሕነት ህዝባዊ ግንባር እዚ ትዕድልቲ እዚ ህዝቢ ኤርትራ ይረኺብዎ። መሽላጥ መንግስቲ የብልናን፣ መሽላጥ ህዝቢ እውን የብልናን። መሽላጣት ወለዶ ግን ሓደ ሓደ ክህሉ ይኽእል ባህሪ እዩ። ክንደይ ካብ ሚእቲ ኢና ግን ንብል ንሕና ሕጂ? ገለ ናይ መንነት ቅልውላው ዘለዎም ረሳሓት ኣለዉ። ገለ ናይ ዓልየት ቅልውላው ዘለዎም ረሳሓት ኣለዉ። ገለ ኣብ ሃገር ኤርትራ በዲሎም ዝመፁ ረሳሓት ኣለዉ። ገለ ከዓ ብቐንዱ ናይዞም ስራሕ ዘይፈትዉ ጎረቤትና ኣብ ምልማን ዘድሃቡ፣ ኣብ ዕብየትን ብልፅግናን ዝቐንኡ ናይዞም ማሕበር ለማኖ ትግራይ ንሞቶም ቀሪቡ ዘሎ ህዝቢ ማለት እዩ፣ ወይ ሕብረተሰብ ማለት እዩ። እዚኦም ግን እንታይ ይገብሩ? ኩሉ ግዜ ነቲ ሰሪሑ ክምዕብል ዝደሊ ሃገር ንድሕሪት እናጎሰሱ፣ ነታ ትምዕብል ዘላ ሃገር ካልእ ጓል መገዲ እንዳምፅኡ፣ ኤርትራ እኮ ከምዚ፣ መንግስቲ ኤርትራ እኮ ከምዚ፣ መንግስቲ ኤርትራ ክብሉ ከማን ክሕፍሮም ይግብኦም ነይሩ። ካብዚ ኩሉ ሃለውለው ግን ምቆጠቦም ነይሩ። ስራሕ ስለ ዘየለ ኣብ ኤውሮጳ፣ ስራሕ ስለ ዘየለ ኣብዚ ዲያስፖራ ስደት ብሓፈሻ ስራሕ የለን። ሰሪሐ ዝብለና 10 ካብ ሚእቲ ኸውን፣ 90 ካብ ሚእቲ ሕብረተሰብና ኣብ ምዕቡል ልማኖ ተዋፊሩ፣ ገለ ዝመሽመሸ ኮሚደረ ክኣሪ ሓሙስን ቀዳምን ጎይ፣ ገለ ዓመተ ምህረቱ ዝሓለፈ ታኒካታት እስቃጥላታት ክኣሪ ውዕል፣ ገለ ከዓ ናይ ዝሞቱ ክዳን ክኣሪ ውዕል። እዚ እቲ ምዕባለ ናይ ኤውሮጳ። ኣብ ኤሪትራ ዘሎ ሕብረተሰብ ክዳኑ ዕሩቕ ክኸውን ይኽእል፣ ሓንጎሉ ግን ሙሉእ እዩ። ዝበልዖ ዋላ ዘይብሉ ኸውን። ኣብ ኤሪትራ ዘሎ ሕብረተሰብ ናብዚ ዘሎ ሕብረተሰብ ንግብቦ እዩ። እቲ ንስራሕ ምዕባለ ለይትን ቀትርን ናብርኡ ከጣጥሕ፣ ካብ ኣጉዶ ናብ መረባዕ፣ ካብ መረባዕ ከዓ ናብ ቢላ ክፅዕር፣ ለይትን ቀትርን ክፅዕር ከሎ፣ ኣብዚ ዘሎ ግን ሎማዓንቲ ዝመስመሽመት ኮሚደረ በሊዑ፣ ፅባሕ ከዓ ዓመተ ምህረታ ዝሓለፈ ስቃጥላ ክበልዕ ይግድን። ባህሪ ነዚአን እውን ለሚኑ እዩ ዝረኽበን። ይእትው ንባ በጃኹም ከምዚ ጎዲልኒ፣ ቆልዓ ሓሚምኒ፣ ከምዚ ገይርኒ፣ ዋላ ነቲ እተዋህበ ገንዘብ እውን ኣበላልዓ ዘይክእሎ ሕብረተሰብ እዩ ዘሎ። ዝተሰዲዱ ዘሎ እንኳዕ ወፀላ ኢኻ ትብሎ ንኤርትራ። ንኹሉ ኢለ ኣይኮንኩን ግን ነዚኦም ስራሕ ዘይፈትዉ ሰባት ንብሎም ዕንወት ናይ ኤርትራ ዝምነዩ፣ ኣብ ሃለውለውን በለካ ለኽዓካን ዝውዕሉ፣ ንህላወ ህዝቢ ኤርትራ ዝፈታትኑ፣ ንዕንወት ሃገረ ኤርትራ ልኡኻት ናይ ወያነ። ወያነ እንታይ ከም ዝደሊ ኩሉ ግዜ ኢና ንግዕሮ። ወያነ ብልጽግትን ምዕብልትን ኤርትራ ንኸይትህሉ ካብ 1991 ዘይኮነ ካብ 1983 ኣትሒዙ እዩ። ምዕብልትን ብልጽግትን ኤርትራ ንኸይትህሉ ለይትን ቀትርን ንህዝቢ ኤርትራ ክጎድእ፣ ንሃገር ኤርትራ ክብትን ደቂሱ ኣይፈልጥን እዩ ወያነ። ወያነ ንዓና ክጥዕሞ ጥራይ እዩ። ሓግዙና፣ ከምዚ ኢና፣ ውስሩ ላይ ሓባር ጸላኢ እኒኤና፣ ውስሩ ነሳ ጉጎ ርዱእና፣ ኣብ ሽረ ክንመውት ደሊና ተሓኒቕና፣ ነዚ ኩሉ ዝተገይሩ ከዓ ሻዕብያ ከምዚ ኣይገበረን ኣይሓገዘናን። እዚ ኩሉ እዚ ሃለውለው ናይ ወያነ ብልጽግትን ምዕብልትን ኤርትራ ንኸይትህሉ እዩ። ዋላ ነዚ ኩሉ ሁማን ትራፊክን ኣፍለስቲ ወያነ እዮም ቅድም ጀመርቲ። ኤርትራ ንኸይትህሉ ህዝባዊ ግንባር ዝበሃል መንግስቲ ካ ክህሉ ኣብ ኤርትራ። እዚ ጭርሖ ናይ ወያነ እዩ፣ ድሌት ናይ ወያነ እዩ፣ ሕልሚ ናይ ወያነ እዩ። ወያነ እዚ ኸ እንታይ ትገብር? ዕሱባት ከዓ ትሰድድ። ሃገር ከምዚ ኮይና፣ ሓንሳእ ሃይማኖት ከምዚ መፂኡ፣ ሓንሳእ ኣውራጃ ከምዚ ኮይኖም፣ ሓንሳእ ከምዚ ኮይኖም ተኣሲሮም፣ ሓንሳእ ከምዚ ኮይኖም ጠፊአን፣ ሓንሳእ ከምዚ ኮይኖም ተቐቲሎም፣ ሓንሳእ ከምዚ ኮይኖም። እዚ ኩሉ እዚ ምስምስ እንታይ እዩ? ምስምስ ንህዝቢ ኤርትራ ንምብትታን፣ ምስምስ ንመንግስቲ ኤርትራ ጸሎሎ ኺኻ ምዕናው። እዚኦም ኩሎም እንታይ? ስራሕ ኣልቦ። ካብዚ ኩሉ ስራሕ እንተዝህልዎም ካብዚ ኩሉ ሕማቕ ነገር ምስ ተቆጠቡ ነይሮም። ኣብ ሕማቕ ነገር ዘዋፍሮም ከዓ ስራሕ ኣልቦ ዝኾነ ዲያስፖራ እዩ። ምኽንያቱ እቲ ስራሕ ዝፈቱ ኣብ ምዕባለ እንድሕር ኣሎ፣ እቲ ስራሕ ዘይፈቱ ከዓ ኣብ ዕንወት ኣሎ። ነቲ ድምዕብል ዘሎ ኣይምዕብል እዩ። ከማዕብላ እውን ኣይደልን እዩ ነቲ ሃገር። ኤርትራ ናይ ሕሩያን ናይ ብሉፃን ዝተኸፍሉላ ዋጋ እዩ። ኤርትራ ናብዚ ኮይኖም ፌስቡክ ዝምድሩላ ወይ ከዓ ስእሎም ኣብ ማስ ሜድያ ዳውን ዳውን ዝብሉላ ኣይኮነት። ኤሪትራ ናይቶም ዋጋ መሪር ዝኸፍሉላ፣ ናይቶም ብህይወቶም ከለዉ መስዋእቲ ዝኸፍሉላ እያ። ምስምስ ኣምፂኻ ከምዚ ደይገበረት፣ ከምዚ ደይገበረት፣ ከምዚ ደይገበረት፣ እዚ ዓለም ከማን ፈሊጣቶም ክሓፍሩ ግብኦም። ለይትን ቀትርን ዝጉዕር ዘሎ ፈቐዱ ዓለም ከማን ፈሊጣቶም ሓሰውቲ ምዃኖም፣ ቀጠፍቲ ምዃኖም፣ ብወያነ ተመዊሎም ገንዘብ ናይ ወያነ ተወዲእዎም ኣብ መጨረሻ ኣብ መኪና ምህራም፣ ኣብ ቆልዓ ሰበይቲ ምህራም፣ ኣብ ገለ ስቕልካ ሕንቅል ሕንቅሊተ ዶ ሃይማኖት ተዓፂርና ዶ፣ ከምዚ ኮይንና ዶ፣ ቢዝነስና ተዓፂሮ፣ ትካልና ተዓፂሮ፣ ኣብ ከምዚ ከዓ ሕንቅል ሕንቅሊተ እንታይ ዝኩሉ እዚ ስራሕ እንተዝህሉ ነይሩ ኣብ ምዕባለ ምስ ተዋፈሩ ነይሩ። መሳኺን ግን ኩሉ ግዜ ዋላ ስራሕ እንተዘየለ ንሓንጎልካ ክተስርሖ ኣለካ ኣብቲ ገዛ። ዋላ መፅሓፍቲ ምንባብ ዘይፈልጡ እዮም። ዋላ ነዚ ሓንቲ ገፅ መፅሓፍ ዘይግንፅሉ እዮም። ዋላ ንምዕባለ ዝኸውን መፅሓፍ ግንፅል ኣቢልካ ዘየንብቡ እዮም። እዚኦም ኤርትራ ንዕኦም ሸኦሎ መለኮት ዝኾነትሎም ምኽንያት ገለ ብቕትለት ዝሕተቱ፣ ገለ ጓሓፋት ኣብ ኤርትራ ሰሪሖም ክነብሩ ዘይደልዩ፣ ገሊኦም ዓሌቶም ምሉእ ዝፀነቱ፣ ገሊኦም ብምሉኦም ብዕድሚኦም ምሉእ ብወያነ ዝምወሉ። እዚኦም ኩሉ ግዜ ስራሕ ኣልቦነት እዩ፣ ዕንወት ናይቲ ሃገር፣ ፋሕፋሕ ናይቲ ሕብረተሰብ። እዚኦም ስራሕ ዘይፈትዉ ሰባት እዮም። እዚኦም ኣብ ስራሕ ዘለዉ ሰባት እዮም ከዓ ከምዚ ዝገብሩ። ተኣከብ ክትብሎ ከለካ ጅጋኻ ሰኽቲትካ ዳውን ዳውን ዳክተር፣ እዚ ቀዳማይ ስራሕ እዩ ንዖም። ኣብ ከምዚ ሕማቕ ነገር ግን ኣይምስተዋፈሩን ስራሕ ተዝህሉ ነይሩ ማለት እዩ። ኣብ ኤርትራ ዘይምርድዳእ ህዝብን መንግስትን ክፈጥሩ ትደልዩ። ብቐንዱ ህዝባዊ ግንባር ንዕኦም እንታይ እዩ? ካንሰር ንዕኦም። ምኽንያቱ ወያነ ህዝባዊ ግንባር ዝበሃል መንግስቲ ኣብ ኤርትራ ክህሉ ኣይደልን። ህዝባዊ ግንባር ብምዕባለ በተሓሳስባ ምዕብል፣ ብታሪኽ ኣማጻጽዮ ጅግና ተባዕ፣ ብደረጃ ምዕባለ ናቱ ኣማጻጽኡ ዝፈልጥ፣ ዝኸዶ ጉዕዞ ዝፈልጥ፣ ናይ ዓመት 2 ዓመት ዘይኮነ ናይ 20 30 ዓመት ዝእምት፣ ብልጽግትን ሕፍርትን ሃገረ ኤርትራ ክትህሉ ለይትን ቀትርን እጅግኡ ሰብሲቡ ደይድቅስ። እዚ ግን ጎረቤት ናትና ስራሕ ዘይፈትዉ፣ ኣብ ምልማን ዝዋፈሩ፣ ኣብ ምስራቕ ዝዋፈሩ፣ ኣብ ዝኾነ ይኹን ተጸጋዕትነት ዝኣምኑ፣ እዚኦም ሕጂ እንታይ እዮም? ነቲ ዝሰርሕ ሃገር ወይ ምዕባለ ዘለዎ ሃገርካ ክዕንው ለይትን ቀትርን ዝደቀሱ። ኣብ ዓለም ኣረሜን ብቐዳማይ ደረጃ ነፍሲ ወከፍ ኤርትራ ዋላ ብሕጂ ዝውለድ ቆልዓ ክወርሶ ዘለዎ ንዓና ቀዳሞት ጸላእትና ትግራይን መሪሕነት ትግራይን። ካብ ሃይለ ስላሴ ድኸፍአ፣ ካብ ደርጊ ድኸፍአ፣ ኣብ ልዕሊ ህዝቢ ኤርትራ ዘለዎም ኣረኣእያ ኳኾይቶ ናይ ኳኾይቶ፣ ኩፉኣት ናይ ኩፉኣት፣ መንደላይ ተመን ናይ ሳህረ። ብኩሉ እዚ ለይትን ቀትርን፣ ለይትን ቀትርን፣ ለይትን ቀትርን፣ ለይትን ቀትርን ዝፅዕርዎ ህዝባዊ ግንባር ንክህሉ ኣብ ኤርትራ። ህዝባዊ ግንባር ምኽንያቱ መርዘን ናቶም እዩ። ንሳቶም በተሓሳስባ ጓሓፍ፣ ብምዕባለ ጓሓፍ፣ ብስራሕ ጓሓፍ፣ ጠላማት፣ ካሕዳማት፣ ኣዕነውቲ ህዝብን ሃገርን። ንቐዳሞት ጸላእቲ ግን ስርዓት ናይ ትግራይ ንህዝቢ ትግራይ እዮም ጸላእቱ። ህዝቢ ትግራይ ሓንቲ እናሓዋሩን ዝጠፍኣሉ ሰዓት ኣኺሉ እዩ። እዚ ንምንታይ እዩ ሄኖክ ከምዚ ትብል ዘሎ? ገለ ኩሉ ግዜ ትደግሞ እየ። ኣለኹም ረኣዩ፣ ህዝቢ ትግራይ ናይ ምጽናት ሰዓት ኣጋጢምዎ ዘሎ። ህዝቢ ትግራይ ምሕብእን መስፈርን ዘይብሉ ህዝቢ ገይሩ ዘሎ ስርዓት ትግራይ። ኣየዃናይና ከዓ ኣብልዎ። ምኽንያቱ ሃመማ ዝመልአ ሓንጎሉ ሕብረተሰብ ከምኡ እዩ፣ ካልእ ኣይፈልጥን። ኣየዃናይና እኒአካ ብስሩ እኮ ብሰማይ እኮ ሚተፀኒየት ብመድረ እኮ ደብረፀኒየ ይብሉኻ። ድሞተ ሕብረተሰብ፣ ዝተፈንፈነ ሕብረተሰብ፣ ሃመማ ዝመልአ ሕብረተሰብ። ቀዳማይ ጸላኢ ግን ስርዓት ትግራይ ንህዝቢ ትግራይ እዩ። ንዓና ጸላኢና ቀዳማይ ኣይኮነን። ንህዝቢ ኣምሓራ ቀዳማይ ጸላኢ ኣይኮነን። ንኦሮሞ ቀዳማይ ጸላኢ ኣይኮነን። ቀዳማይ ጸላኢን ቀታልን ህዝቢ ትግራይ ስርዓት ናይ ትግራይ። ህዝቢ ትግራይ ምስ ጎረቤቱ ሓዎ ከም ደይልምን ዝገበርዎ ተጋሩ እዮም። ደቆም ደቂ ደቆም ኣምሂሮም ስርዓት ዓድዋ፣ ደቂ ስብሓት ኣበይ ኣለዉ፣ ደቂ ኣባይ ፀሃየ ኣበይ ኣለዉ፣ ደቂ ካልእ ካልኦት ኣበይ ኣለዉ፣ ኩሎም እዚኦም ፍለጥዎ። ኣብቲ ድሒሾም ወይ ከዓ እቲ ዝበዝሐ ገንዘብ ሒዞም ዝነብሩ፣ ነዚ ንህላወ ናቶም ዝፈታትን መንግስቲ ኤርትራ ኢሎም ስለ ዝኣመኑ ኣብ ሓንጎሎም ከዓ መንግስቲ ኤርትራ ክባታተን ኣሎ። ለጥፋእና ኣጥፊእና፣ ለዝሰላዕና ሰሊዕና፣ ባንዳ ክነዕጥል ኣለና ኢሎም ከዓ ነዚኦም ብስም ኤርትራውያን ዝሽቅጡ ዘለዉ ዝረኣኹሞም ኣብ ዲያስፖራ መንነቶም ኩሎም ይኽእል እዩ ወረቐት ኣብዚ። ትርጉም መንነት ኤርትራ ዘይፈልጥ፣ ኣማጻጻ መንነት ኤርትራ ዘይፈልጥ ግን ኣይኤርትራውን። ኣይኤርትራውን። ኣነ ካብ ቀደም ኣትሒዘ ደው ኢለ ዝምጉተሉ እየ። ኣብ ወረቐት ሒዝካ ኣብ መንነት ኣይኮነን። መንነት ኤርትራ መጀመርያ እንታይ እዩ ኣብ ጁባኻ ሒዝካዮ ምኻድ ዘይኮነ፣ መንነት ኤርትራ እንታይ ይቕድም ንዓኻ? መንነት ኤርትራ ካበይ እዩ መፂኡ? መንነት ኤርትራ እንታይ እዩ ተኸፊልዎ? ነዚ እንድሕር ዘይትፈልጥ ኮንካ ኣብ ክሳድካ ግበሮ፣ ኣብ ርእስኻ ግበሮ፣ ንዓኻ ኣይጠቕመካን፣ ወረቐት እዩ ኮይኑ ዝመስለካ። መንነት ኤርትራ ግን ካብ ሓመድ ዘይኮነ ካብ ህላወ ጸልማት ጠፊኡ በርቂቑ ዘውፀ መሪሕነት ህዝባዊ ግንባርን ኣዴታት ኤርትራን ማህፀን ኤርትራዊት ኣደ። እዚ ክመፅእ ከሎ ግን ደምን ዓፅምን እዩ ተኸፊሉ። ደምን ዓፅምን ዝተኸፍሎ ከዓ ክቡር ህይወት ከም ዝተኸፍሎ እንድሕር ትፈልጥ ኮንካ ክቡር መንነት ኣለካ። ክቡር መንነት ከዓ ብክብሪ ክትዕቅቦ እዩ ግን ዘለካ። ነዚ ዘይፈልጥ ሰብ ኩሉ ኣብዚ ሒዝዋ ኣነ ኤርትራዊ ኢሉ እንተሸቀጠ፣ ኣብ ኣሜሪካ እንተሸቀጠ፣ ኣብ ኤውሮጳ እንተሸቀጠ፣ ኣብ ኤስያ እንተሸቀጠ ኣይንታይነት። ካብዚ እቲ መንነት ዘይብሉ ትግራዋይ እየ ኢሉ ንገድሊ ዝወፈረ ወይ ንመስዋእቲ ዝወፈረ እሱ ይበለፅ ካብኡ። ምክንያቱ ደምን ዓፅምን ከፊልና ነቲ ሃገር። እቲ ግን ነቲ ደምን ዓፅምን ዝተኸፍሎ ኣብ ዋጋ ዕዳጋ ሸጦ። ብኡ ፎቶኮፒ ገይሮም ካልኦት ሰባት ኣምፅኡ። ኣብ ኢትዮጵያ ከይዶም የባዝሕዎ። እዚኦም ከምዚ እንዳገበሩ ነዛ ሃገር እንታይ ገበሩ? ላዕልን ታሕትን ከዓ ከይትምዕብል ለይትን ቀትርን ምስቶም ኣረሜን ጎረቤትና ዝሰርሑ ማለት እዩ። እዚኦም ኩሉ ግዜ ስራሕ እንተዝህሉ ነይሩ፣ ኣብ ስራሕ እንተዝፅመዱ ግን እንታይ መምፅኡ? ምዕባለ መምፅኡ፣ ብልፅግና መምፅኡ፣ ዕብየት መምፅኡ፣ ሓድነት መምፅኡ፣ ስኒት መምፅኡ። ኣብዚ ግን ኩሉ ግዜ ስራሕ ስለ ዘየለ ተን ዝኽፈልዎን ደሞዝ ብወያነ ስለ ዝመፃ እዚአን እንታይ ክገብራ ኣለዎም? እዚአን ዕግርግር ክትፈጥር ኣለካ። ብመሰረቱ ህግደፍን ስነ ሓሳብ ህግደፍን ክዓኑ ኣለዎ ዝብለኩም ኩሉ እዚ ትግራዋይ። ምክንያቱ ቀዳመይቲ ዕላማ ናይ ወያነ እዚኣ ህግደፍን ስነ ሓሳብን ህግደፍ ክዓኑ ኣለዎ ካብ ኤርትራ። ምክንያቱ እዚ ከሎ ክንገዝእ ኣይንኽእል፣ እዚ ከሎ ክነመሓድር ኣይንኽእል፣ እዚ ከሎ ወላ ሓንቲ ክንገብር ኣይንኽእል ኢና። ምክንያቱ ንሕና ናይ ምዉታን ህልዋት ኢና። ናይቶም ዘለውስ ህልዋት እምበር ኣብ ሓንጎሉ ዝሞተ ሓንጎል ስርዓት ትግራይ። ንትምክሕቲ ከይመስለኩም ወይ ንፅልኢ ከይመስለኩም ኣብ ኢትዮጵያ ዝሞተ ሕብረተሰብ ዘሎ ሕብረተሰብ ትግራይ እዩ። ንምዕባለ ዘይተዓደለ፣ ንለመና ዝተዓደለ፣ ንተንኮል ዝተዓደለ፣ ንለውሃት ዘይተዓደለ፣ ንቅትለትን ስርቅን ዝሙትን ዝተዋፈረ ህዝቢ ትግራይ። ህዝቢ ትግራይ ዝውንኖም 10 ትእዛዝ ኣሎ። ከምዚ 10 ትእዛዝ ናይ ኣምላኽ ዘሎ ስርቂ፣ ጥልመት፣ ክሕደት፣ ቅትለት፣ ዘይናትካ ገንዘብ ምድላይ፣ ዘይናትካ ስልጣን ምህራፍ፣ ንጎረቤትካ ሕስድና፣ እዚኦም ኩሉ እዚ ትግራይ ትውንኖ እዩ። ኣብ ትግራይ ምዕባለ ደሊኻ ኣይትረኽባን። ምዕብልቲ ሓንጎል ኣብ ትግራይ ኣይትረኽባን። ጎረቤትካ ንፉዕ እንድሕር ኮይኑስ ቅንኡ ክህልወካ ኣለዎ። ንዓ ማዕቢላ ክትምዕብል ኣለካ። ምስኡ ሽርክነት ናይ ስራሕ፣ ሽርክነት ናይ ዕብየት፣ ሽርክነት ናይ ትምህርቲ፣ ሽርክነት ናይ ኩሉ ነገር ክትገብር ትኽእል ኢኻ። ፖለቲካዊ መዳይ፣ ማሕበራዊ ፍትሒ፣ ኩሉ ምስ ጎረቤትካ ቀዲሕኻ ቀዳዲሕኻ ክትምዕብል ትኽእል ኢኻ። ወላ ሰከንድ ማነ ትገብሮ፣ ሰከንድ ሃንድ። ትግራይ ዝበሃል ግን ነታ ዝረኣይዋ ከፍርስዋ እምበር ንዓ ቀዲሖም ክሰርሕዋ ኣብ ዓዶም ኣይተዓደሎምን። በፋጣጥሮም ትግራይ ዝለኣኸቶም ዕሱባት ከዓ ስራሕ ስለ ዝሰኣኑ ኩሉ ግዜ ኣብ ሕማቕ ነገር ጥራሕ እዮም ተዋፊሮም ዝነብሩ። ሕማቕ ነገር ዘፍሪ እንተሎ ከዓ ሜድ ኢን ትግራይ፣ ሜድ ኢን ዓድዋ፣ ሜድ ኢን መቐለ ኣኽሱም እዩ። እዚኦም ኩሉ ግዜ ክፍጠሩ ከለዉ ካብ ዘበነ ኦሪት ምዕብልትን ብልፅግትን ኤርትራ ንኸይትህሉ ካብ ኣቦታቶምን ኣቦሓጎታቶምን ብጥልመትን ክሕደትን ዝነብሩ። ህዝቢ ኤርትራ ኩሉ ከም ንፈልጦ፣ መንግስቲ ኤርትራ ወይ ህዝባዊ ግንባር ከም ንፈልጦ ንህዝቢ ትግራይ ሓራ ገይርዎ ዘይኮነ መንነት ኢትዮጵያ እውን እንካ ኢሉ ዓዲልዎ። ኣይተቐበሎን ግን ህዝቢ ትግራይ ነዚ። ኣነ ትግራዋ እየ ክወፅእ ከለኹ ህዝባዊ ወያነ ሓርነት ትግራይ እየ ድብል ኣለኹ። ወፂአ ብስሩማ ኣየድልየንን ኢትዮጵያዊ መንነት። እዚ እዩ ለብሙ፣ ኣይትዓሽዉ፣ ኢትዮጵያውያን ኢኹም፣ ትግራይ ትበሃል ሃገር የለን። ንዑ ደኣ ስጋዕቲ ድብጻሕ ክነብጽሓኩም። ስሩ ጠንካራ እዩ ኒኖ ናህና፣ ስሩ ሓገዝ ኣየድልየናን እዩ። ኣብ ሽረ ግን ሪኦማ እቲ ዘሎ ናቶም ወተሃደር ምስ ጸነተ ሓገዝ እኒኤና፣ መካናይዝ ብስሩ ርድኡና፣ ክንጠፍእ ኢና፣ ካብዚ ኢና ልቐረየና የለን፣ ብስሩ ሓግዙና፣ ኣብ ልበጽሐ የብልናን ኣውያት ኮይኑ። መካናይዝ ምርሒነት ህዝባዊ ግንባር ንትግራይ ብምልእታ ሓራ ገይሩ ንኣዲስ ኣበባ 4 ኪሎ ዝእተወ ስኑድ ብታሪኽ ህዝባዊ ግንባርን ዲሞክራስን ፍትሕን እትዎ። ተጋዳላይ ህዝባዊ ግንባር ዋጋ ከፊሉ ንህዝቢ ኤርትራ ደይኮነ ጥራሕሲ ንህዝቢ ትግራይ እውን ዋጋ ከፊሉ እዩ። ከምቲ ብሰብ ብሃመማ ዝምሰሉ ወይ ብቆማል ዝምሰሉ ትግሬ ቂማላም እዩ። ሓራ ዝገበረ ህዝብን መንግስትን ኤርትራ ግን እንታይ ተገይሩ? ቅድም ቀዳድም ጥልመት ኣብ ልዕሲኦም ተኻይዱ። ህዝብና ተሰጒጉ፣ ህዝብና ተዘሚቱ፣ ህዝብና ተቐቲሉ፣ ህዝብና ተሓሪዱ። እሱ ጥራይ ከይኣክል እቲ ንዓና ዋጋ ከፊሉ ናጽነት ዘምጽኣልና መሪሕነት ህዝባዊ ግንባር ኣካይዳ ጎብየ ስልጡን ምዕቡል ዝኾነ ንዕኡ ከዓኒ ኣለዎ። ምኽንያቱ እዛ ሃገር እዚኣ እዚ እንድሕር ኣሎ ክትውንጨፍ እያ፣ ክትምዕበል እያ። ኣብ 7 ዓመታ እኳ ክንዲ ዘዕብየት ደራየት እወ ንሕና እሞ ብስሩ ኣይኾንን። እንታይ ደኣ ክንብትና እኒኤና ብስሩ እዚ መንግስቲ እዚ ከሎ ግን ናትና ስልጣን ክቕኒ ኣይክእልን እዩ ዝበለ መሪሕነት ትግራይ ቅድም ቀዳድም እንታይ ኣጥርዩ? ነዞም ባዕሎም ዕሱባት ዘጥረዮም ኣብ ኤሪትራ ከይዶም ምስጢር ናይ ኤርትራ ዝሃቡ ከሰክፈኩም የብሉ፣ ከሕፍረኩም የብሉ። ጉጅለ 15፣ ጉጅለ 13 እዚኦም ኩሎም ግዙኣት ናይ ወያነ እዮም። ኣብ ሰነድና ተሰኒዱ ኣሎ፣ ኣብ ታሪኽና ተሰኒዱ ኣሎ፣ ባዕሎም ኣሕዋቶም ስድርኦም ዝብልዎ ኣሎ። እዚ ኩሉ 7 ዓመት ጎስጓስ በውራጃ፣ ብሃይማኖት፣ ብቀቢላ ንኤሪትራ ንምብትታን ብወያነ ዝተዓስቡ እዚኦም እዮም ዝኩሉ ጠንቅን ሽግርን ካብ ኤሪትራ ዘምፅኡ። እዚኦም ዕሱባት ሕጂ ተረፍ መረፍ ኣብ ዲያስፖራ ኮይኖም ዳውን ዳውን ኢሳያስ፣ ዳውን ዳውን ዲክታተር። እሞ ዲክታተር እንታይ እዩ? ኢሳያስ እንታይ እዩ? ኣይፈልጥዎን እዮም ኢሳያስ። ኢሳያስ ወዲ ተንቤን፣ ወዲ ተንቤን ኢልካዮ ዶ ሕጂ? እወ። ወዲ 19 ዓመት ሃገርን ህዝብን ከድሕን ንሳሕል ክወርድ ንመስዋእቲ ግን ኣይትሰዋእ፣ እስኻ ወዲ ተንቤን ኢኻ ዝበሎ ግን የለን። ለኸብጥ፣ ለቆምፅ፣ ሰረቕቲ ግን ሕጂ እንታይ ክገብሩ እዮም? ንዓና ይመርሓናን እዩ። እስኻ ዲኻ ሂብካዮ ኸ ስልጣን? ኣበይ ዘለኻ ለዋሲ ብሒቑኻ? እስኺ ዲኺ ሂብክዮ? ኣበይ ዘለኺ ገስረጥ ኢኺ ገዛኺ ዘይትውልውሊ? ኣበይ ዘለኺ ጓሓፍ ኢኺ? መሪሕነት ህዝባዊ ግንባር ብቕልፅሙ ዓፅምን ደምን ኮፍ ኢሉ እምበር ብምርጫ ናትኩም ኣይኮነን ኣብ ስልጣን ኮፍ ኢሉ። ምርጫ ካቶሊክ ኮፍ ኣይበሎን፣ ምርጫ ሙስሊም ወይ ክርስትና ኮፍ ኣይበሎን ኣብ ስልጣን። ዓፅምን ደምን ኮፍ ኢሉ እዩ። ኣብ ንእስነቱ ንበረኻ ክወፍር ዘይተዛረብካ ሕጂ ናይ ወለዶይ ኣይሓሪፍ ኮንካ ወዲ ዓድዋ ኣይመርሓናን እዩ፣ ወዲ ተንቤን ኣይመርሓናን እዩ። ኣታ ብዕሉጋት፣ ረሳሓት፣ ደቃሉ፣ መንነት ዘይብሎም፣ ብመንነት ኤርትራ ተዓሲቦም ምስ ትግራይ ሃመማ ክነብሩ ዝደልዩ፣ መንነት ናይ ጀጋኑ ክሒዶም መንነት ናይ ለመንትን ሰረቕትን ዝኣምኑ፣ ኣብዚ ዘመን ዘለናዮ ኣብ ስራሕ ኣልቦ ኮይኖም ካብቲ ሕማቕ ነገር ከይቁጠቡ ኣብ ሕማቕ ነገር ተዋፊሮም ዝነብሩ ዘለዉ እዮም። መሪሕነት ትግራይ ግን ኣይኮነን ንህዝቢ ትግራይ፣ ንህዝቢ ኢትዮጵያ ክመርሕ፣ ንህዝቢ ትግራይ ክመርሕ ዝኽእል ርእሲ የብሉን። ዘሎ ይመስሎ ሰው ክኸውን፣ ባድመ ናትና እኮ ኣይተተሓዘን፣ ልኡላውነትና እኮ ሒዞም ኣለዉ ስጋ ሕጂ፣ ከምኡ ሓይሊ ዘለዎ ዝመስሎ ሰብ ከይህሉ። ትግራይ ኣይኮነን ልኡላዊ መሬት ናትና ሓንቲ ዓፅሚ ዝወደቐታ ክነብር ኢሉ ዝሓስብ እንተሎ፣ ኣብ ዓለም እቲ ዝደንቆረ፣ ኣብ ዓለም እቲ ዝዓሸወ፣ ኣብ ዓለም እቲ ብህይወቱ ከሎ ዝሞሽመሸ እዩ። ንትምክሕቲ ዘይኮንኩ ዘርኢ ኤርትራ ጥብ ዝበላ ዓፅሚ ትግራዋይ ክነብራ ኢሉ ዝሓስብ ተኮይኑ ዓሻ ደንቆሮ ጥራይ ብህይወቱ ከሎ ዝመተ እዩ። ኣካይዳና ባዕልና ንፈልጦ፣ ኣካይዳ መንግስትና ኣዳዕዲዕና ኣብ ደምና ኣትዩ ንፈልጥ፣ ኣብ ሓንጎልና ንፈልጥ። እንታይ ይገብር መንግስትና? ናይ 100 ዓመት ሓሲቡ ዝኸይድ መንግስቲ ኣለና። ናይ 100 ዓመት ሓሲቡ ዝኸይድ፣ ንሶም ከዓ ናይ ሎሚ ጥራይ እዮም። ናይ ድስቲ ኩስኩስ ጥራይ ሓሲቦም እዮም ዝኸዱ። ሎሚ ንሻዕብያ ድስቲ ሕዲግናየን፣ ሎማዓንቲ 20 ሰበይቲ ሰጒግና፣ ብስሩ ኣብቲ ገዛ ዝነበረ ንብረት ኩስኩስቲ ወሲድና፣ ሎሚ 30 ሰብኣይ ሰጒግና፣ ባንኪ ዝነበረ ዘሚትና፣ እዚ እዮም ዝሓስቡ ትግራይ። ነታ ምዕብልትን ብልፅግትን ኤርትራ ከይትህሉ ዝደልዩ ግን ኣንጻር ምዕባለ ዝወፍሩ እዞም ስራሕ ዝሰኣኑ ወያነ እዮም። ስራሕ ኣይፈልጡን እዮም፣ ስራሕ ከዓ ኣይረኽቡን እዮም። ስራሕ ዘይረኸቡ እንታይ እዮም ዝብሉ? ኣብኡ ጨቃዊት የፍርዩ። ጨቃዊት እንታይ? ጨቃዊት ዕሰብ ብስም ኤርትራ፣ ብስም ገለ፣ ብስም ገለ፣ ኣብዚ ማስ ሜድያ ብዲጂታል ዶ ብገለ ዶ ብገለ ዶ ኣዋፊሮም ዳውን ዳውን ኢሳያስ፣ ዳውን ዳውን ዲክታተር፣ ዲክታተር ከምዚ ክገብር ኣሎ፣ ሃይማኖት ከምዚ ክግበር ኣሎ። እንታይ ትፈልጡ ሃይማኖት? ሃይማኖት እኮ ኣይትስረቕ ኣይትሓሱ እዩ። ንስኹም ሰረቕቲ፣ ሓሰውቲ ኣብ ዓለም፣ መዳናገርቲ ኣብ ዓለም ሃይማኖት ዝፈልጥ የለን ኣብ ከምዚ ዓለም ዝዋፈር። ሃይማኖት ከዓ ኣብ ገዝኡ ደኣ እምበር ኣብ በረኻ ወፂኡ ድዕንድር ሃይማኖት ርኢና ኣይንፈልጥን። ዝፃረፍ ሃይማኖት ርኢና ኣይንፈልጥን። እታ ዳውን ዳውን ዲክታተር ትብልዋ ንገዛእ ርእሶም ምስ ሃይማኖት ኣይከይድን። እቶም ኣብዚ 8 ኪሎ መስቀል ጌርኩም ትግዕሩ ስራሕ ዘይብልኩም ዳውን ዳውን ንገዛእ ርእሱ ፀርፊ ኣይትፅረፍ እዩ። ርኹስ ቃል ብቓልካ ኣይተውፅእ እዩ። ንስኻትኩም ሃይማኖት ኣይኮንኩምን። ህዝብና ክርድኦ ዘለዎ ርኹስ መንፈስ ብኣፉ ደውፅእ ቃል ኣነ ናይ መራሒ ሃይማኖት ኣይኮነን። ኣይኮነን ዶ ብኢድካ ወስ ክትብል ብኣፍካ ርኹስ መንፈስ ክተውፅእ እውን ቃል ናይ ሃይማኖት ኣየፍቅድን እዩ። ቅዱስ ቃል ኣየፍቅድን እዩ። መምህር ናይ ቅዱስ ቃል ከዓ ከምኡ ኢሉ ኣይዛረብን እዩ። ኩሎም እዚኦም ግን ናይ ሓሶት መምሃራን እዮም። ከምቲ ፅሑፍ ዝብሎ ኩሉ ግዜ ኣብቲ መወዳእታ ዘመንሲ ኩሎም ሓሰውቲ ነቢያት ክመፁ እዮም ዝብሉ። እዚኦም ሓሰውቲ ነቢያት እዮም። እቶም ፀሓፍትን ፈሪሳውያን ዝብሎም እዚኦም እዮም። እዚኦም መዳናገርትን ሰረቕትን፣ እዚኦም ስቕ ኢልካ ኣብ ሽርሙጥና ዓለም ተዋፊሮም ዘለዉ መዳናገርቲ፣ ቀጠፍቲ፣ ብስም ሃይማኖት ዝቕሽሹ። ሃይማኖት ኣብ ኤርትራ ክብሪ እዩ። ሃይማኖት ኣብ ኤርትራ ኩሉ ሻዕ እንታይ እዩ? ፅድቂ። ኣደ እንተለመንካ እንተመረቐትካ ኩሉ እንታይ እዩ? ናይ ፅድቂ። ኣቦ እንተመረቐካ ናይ ፅድቂ። ረጊሙ የብፅሕ መሪቑ ብፅሕ፣ እዚኦም እዮም እቶም እግዚኣብሔር ዝበሃሉ። ሕጂ ኣብዚ 8 ኪሎ መስቀል ተገይርካ እዚ ወዲ ተንቤን፣ እዚ ወዲ ዓድዋ፣ እዚ ወዲ ዓዲ ክስቶ፣ እዚ ወዲ ዓዲ ክስቶ፣ ነቶም ዕድመ ንእስነቶም ዝኸፈሉላ ሃገር መንነት ክዕድሎም ዝኽእልካ ሰብ ድኾነ የለን። ዝኾነ ሰብ የለን። የለን። ንመስዋእቲ ሓራይ ይኽፈልዎ፣ ንሃገር ክመርሑ ግን ኣይፍቀዶምን እዩ ንምንባር። መን ኢኹም ንስኻትኩም? ስለዚ እዞም ስራሕ ዘይፈትዉ ኩሎም ምዕባለ ናይ ኤርትራ ዘይደልዩ፣ ብልጽግቲ ናይ ኤርትራ ዘይደልዩ፣ ኣብ ኤርትራ ሲ እዚ ኩሉ ብልጽግና እናተሰርሐ ኣይኣምኑን፣ ኣይርእን እዩ ዓይኖም፣ ዕውር እዩ። ዕውር እዩ ዓይኖም ጠቕላላ። እንታይ እዮም ክፉእ ናይ ኤርትራ ጥራሕ ምደልዩ። ክፉእ ናይ ኤርትራ ክደልዩ ሓድር ከምዚ ኢሎም። መን እዚ? ሰይጣን እዩ። እዚኦም ኩሎም ኣረሜን ናይ ሰይጣን ስራሕ ዘለዎ። መን እዮም እዚኦም ከ? ሰይጣውንቲ ተጋሩ። መሪሕነት ትግራይ ናይ ሰይጣን ኩሉ ግዜ። ዲያብሎስ፣ ክፉእ ዝፈቱ፣ ስርቂ ዝፈቱ፣ ጥልመት ዝፈቱ፣ ክሕደት ዝፈቱ። እዚኦም ኩሎም ልኡኻት ከኣ ናቶም እዮም። ብገንዘቦም ኢሎምዎ። ጉጅለ 15 ናቶም። ንጉጅለ 15ን 13ን ኮን ንሕና ብ20,000 ሰማእታትን 60,000 ስንኩላን ኢና ኮን ሓቶም። ንስኻትኩም ዝተኣሲሮም ገለመለ ገለመለ ትብሉ ትኾኑ። ኩሎም እዚኦም ዝሕተቱ እዮም ብህይወት። ብወግዒ ብሰነድ ተታሒዙ ኣሎ ታሪኾም። ካቢነ ሚኒስተራት ናትና ተዛሪቡሎም፣ ኣሕዋቶም ይዛረቡሎም ኣለዉ። ባዕላቶም ወያነ ዓሲብናዮም ኢሎም፣ 60 ሚልዮን ዶላር ከፊልና ንሓለፍቲ ኤርትራ ኢሎም። እቶም ሓለፍቲ ዝነበሩ እቲ ግዜ ትሳቶም እዮም። ንሃገር ክሸጡ ዋጋ ዕዳጋ ሂቦም። ሃገር ከመይ ጌርካ ሽየጥ ይብሉ። ሃገር ምስጢር ሃገር ኣሕሊፉ ዝህብ ሃገር ምሻጥ እዩ። መሬት ቆሪጽካ ሽየጥኒ ሃገር። ተጋዳላይ ህዝባዊ ግንባር በዚ እምበር ብድሕሪኡ ተሃሪሙ ይፈልጥን። ካብ ዕድሜና ሙሉእ ከምዚ ዓይነት ከኣ ርኢና ኣይንፈልጥን። ብሰንኮም ከኣ ዝወረደና ባዕልና ንፈልጦ። እዚ ዓው ኢልና ንዛረበሉ፣ ደው ኢልና ንምድረሉ ኣፍ ልብና ነፊሕና ኢና። ስለዚ እቲ ኩሉ ግዜ ስራሕ ዘይብሉ ኣብ እከይ ነገር ተዋፊሩ ዝነብር ካብ ኩሎም እዚኦም ስራሕ ዘይብሎም እዩ። ዋላ ንመጽሓፍ ገንጺሎም ዘይፈልጥዎ። ሓደ ካብዚኦም ፓድረ ዝበሃሉ እንድዩ ደው ኢሉለይ፣ ኣይ ፓድረ ናይ ኣምላኽ እዩ እኮ ፓድረ እዩ፣ ጸሊም ክዳን ተኸዲኑ። ኣይገርመኩም? ናይ ፖለቲካ ብቑዕ ኣይኮነ፣ ናይ ሃይማኖት ብቑዕ ኣይኮነ። ኣበይ ናይ ዓለም እንድሕር ኣሎ ትኽእል እታ ናይ ወያነ፣ እታ ርእሱሲ ወያነ መሊኣ። እታ ርእሱስ ወያነ። እታ ርእሱስ ኩላ ወያነ። መምህር ሃይማኖት ኮይ ፓድረ ተባሂሉ። ፓድረ ኮይ ኣብዛ ርእሱስ ኩላ ወያነ መሊኣ። እቲ ዝዛረቦ ረሳሕ ቃላት ጥራይ። ብወዲ ተንቤን ትምርሑ ኣለኹም ዶ? ብወዲ ገለ ዶ? ብወዲ ገለ ዶ? ብወዲ ገለ ዶ? ብወዲ ገለ። ኩሉ እቲ ዝዛረቦ ሲ ሓደ ስቁል ወዲ 8 ዓመት ቆልዓ ዶ ይዛረቦ? እቲ ዝሓቶ ወዲ 8 ዓመት ቆልዓ ዘይሓቶ። እዚኦም እንታይ እዮም? ኩሎም መንፈሶም፣ ድልየቶም ነታ ብልጽግትን ምዕብልትን ሃገረ ኤርትራ ንምፍራስ ዝተላእኹ ዕሱባት ናይ ወያነ፣ ዝተላእኹ ዕሱባት ናይ ምዕራባውያን። ግን ህዝባዊ ግንባር መን እዩ? ህዝባዊ ግንባር ኣብ ስራሕ ዘሎ እዩ። ህዝባዊ ግንባር ኣብ ስራሕ ዘሎ፣ ኣብ ስራሕ እንታይ እዩ ደምፅእ? ስራሕ እንታይ ይገብር? ይምህር። ኩሉ ግዜ መራሕትና ምሁራት እዮም። መምሃራን እዮም ከ። ኣብ ስራሕ እዮም ዘለዉ። እዚ ኩሉ ቆይቁይ፣ እዚ ኩሉ ባጀት እንዳተሰልዐ፣ እዚ ኩሉ ምዕራባውያን ፍልሰት መንእሰያት እንዳገበረ፣ እዚ ኩሉ ኣብ ሁማን ትራፊክን ተዋፊሮም፣ እዚ ኩሉ እንዳገበሩ፣ ህዝባዊ ግንባር ኣብ ምንታይ ነይሩ? ኣብ ስራሕ የሕልፎ ግዜ። እዚ ኩሉ ኣብ ኤርትራ ዘሎ ምዕባለ ነዞም ጸልማት ዝርእዩ ኣይርእይዎን እዮም። ኣንጻር ጸልማት ብርሃን እዩ። ብርሃን ከርኢ ዘይክእል ኣዒንቶም ኣለዎ። ብርሃን ከርኢ ዘይክእል ሓንጎል ኣለዎ። ወዲ ሰብ ብዓይኑ ዝርኢ ይኮነ፣ ኣብ ሓንጎሉ እዩ ዝርኢ። ሓንጎሎም ኩሉ ጸልማት መሊኡ። እዞም ጸልማት ዝመልአ ሓንጎል ኤርትራ ጸልማት ክደልዩ ለይትን ቀትርን ዝምህለሉ፣ ለይትን ቀትርን ከኣ ድብህጉ እዮም። እዚኦም ኩሉ ግዜ ነዛ ውቅብትን ሕፍርትን ብሉጻን ሕሩያን ዝኸፈልናላ ኣደ 10 10 ዝኸፈለት፣ ኣደ ሓደ ሓደ ዝኸፈለት ኤርትራዊት ኣደ ዳግማይ ናብ ምንታይ ትዋ? ናብ ዕንወት፣ ከምዚ ናይ ሊብያ፣ ከምዚ ናይ ሲርያ። እሶም ከ እንታይ እዮም ዝገብሩ? ሲርያ ትፈልጡ ኢኹም፣ ሊብያ፣ ሲርያ ብምንታይ እዮም? ብሃይማኖት እዮም ዝቃተላ። እስኹም ትኑ ኢኹም፣ እስኹም ዳዓሽ ኢኹም፣ እስኹም ከኣ ገለ ኢኹም፣ እዚ ከኣ ገለ። ንመን ትኣምኑ ተኢልካዮም ከኣ ንመሓመድ ይብሉኻ። መሓመድ ከ ካብ መዓስ እዩ ሱና ኮይኑ? መሓመድ ደኣ ካብ መዓስ እዩ ሸዓ ኮይኑ? ኣብ ደንቆሮ ሕብረተሰብ ዘለዎ ኩሉ ግዜ እዚ ይሰርሕ እዩ። ህዝባዊ ግንባር ግን እንታይ እዩ ገይሩ? ሓፋሽ እንቃሕ ወደብ። ሓያል ስነ ኣእምሮኣዊ ኣቃውማ ኣብ ሕብረተሰብ ሃኒጹ እዩ። ከኣ ንዓለም ንሕና ብምንታይ ሓሊፍናያ? ብ150 ዓመት ንሓልፋ ንዓለም። እመኑ ከሓዱ። ነዛ ምዕብልቲ ትበሃል ዝረኣኹማ ብልጽግቲ ብቴክኖሎጂ ተዋፊራ ዘላ ዓለም ብ150 ዓመት ንሕና ንሓልፎ። እሶም ከ ብምንታይ ሓልፉና? ብ150? ብሰማይ ጠቀስ ፓላሶን ሰማይ ጠቀስ ቴክኖሎጂን። እዚኦም ዝሓልፉና? እወ። ሰማይ ጠቀስ ቴክኖሎጂ ዘሎ ቴክኖሎጂ ናይ ሓንቲ መዓልቲ ዕንወት ከጋጥሞ ይኽእል እዩ። ሰማይ ጠቀስ ምዕባለ፣ እወ፣ ሰማይ ጠቀስ ምዕባለ ዘሎ ፓላሶታት ብሓንቲ መዓልቲ ክዓኑ ይኽእል እዩ። ምኽንያቱ ንዕኡ መዕነዊ ኣጽዋር ስለ ዘሎ። ኣጽዋር ዘይተሰርሖ ኣብ ዓለም ሓያል ስነ ኣእምሮ ኣቃውማ ኣብ ሕብረተሰብካ ምህናጽ እዩ። ምዕቡል ሕብረተሰብ ኣብ ዓለምና እንተሎ ከዓ ህዝቢ ኤርትራ እዩ። ብሃይማኖቱ ሃብታም፣ ብባህሉ ሃብታም፣ ብስነ ምግባሩ ሃብታም፣ ብታሪኹ ሃብታም፣ ሓያል ስነ ኣእምሮ ኣቃውሞ ዘሎ ሕብረተሰብ ስለ ዝኾነ ኢና ኣብዚ 21 ክፍለ ዘመን ኣብ ልዕሌና ዝተኣወጀ ኲናት ቀሊል ኣይነበረን። ወላ ተዛሪብና እውን በዚ 100 ዓመት ተዛሪብና ክንውድኦ ኣይንኽእልን ኢና። ላዕሊ ላዕሊ ሸፈፍ ኢልና ክንሓልፍ ተዘይኮንና ከምዚ ንፋስ ዋላ ንምእማኑ ከማን ዘሸግረካ። ኤርትራ ኣረሜን ናይ ዓለም ተባሂላ። መራሕቲ ኤርትራ ካብቶም ዲክታተር ናይ ዓለም ተባሂሎም። ኤርትራ ሰብ ትቐትል ብህይወቱ ኣብ ጉድጓድ ትቐብር ተባሂሎም። ኤርትራ ዓቕሉ ፀቢብዎ ህዝቢ ወፅእ ብጥየት ትቕተል ይርሸን ኣሎ ተባሂሉ። ዘይተፃሓፈን ዘይተነበበን ኣብዛ ንሪኣ ዘለና ሓሳዊት ዓለም የለን። ንህዝቢ ኤርትራ ብሃይማኖትን ብዓሌትን ብኣውራጃን ምምቕቓል ዘይተሰርሐን የለን። ንህዝቢ ኤርትራ ኣብ ዓለም ዘይተሰርሐ ኣፅዋር የለን። ኣፅዋር ራሻ ቅድሚ ናፅነት፣ ኣፅዋር ኣሜሪካ ከዓ ድሕሪ ናፅነት። ገንዘብ ኤውሮጳ ድሕሪ ናፅነት ንምጥፋእ ንኤርትራ ተባህለ። ኩሉ እዚ ዘሎ ሕብረተሰብና ንኽፀንት ንኽጠፍእ እምበር ፈትዮም ኣይኮኑን ገዛ ገዛ ኣዕቂቦምና ዘለዉ። ፍተዉ ፅልኡ፣ ይፍተዉና ፅልኡና፣ እቲ ሓቂ ሓቂ። ሃገር ክትህሉ ቅድም ቀዳድም ኣፍ ልብኻ ነፊኻ ሓቂ ክትመድረላ፣ ሓቂ ተዛረበላ። ሕልኽሉኽ ኢልካ፣ ሽልኽሉኽ ኢልካ፣ የማን ፀጋም ከምዚ ላዕልን ታሕትን ኢልካ ምንባር የለን። ምንባር ሓንቲ እያ። እንተ ብስብእነት፣ እንተ ብጅግንነት፣ እንተ ብወስለትለት፣ ኩስትመ ወይ ከዓ ሞዴስ ናይ ዓለም ኮንካ ምንባር እዩ። ዓለም ክልተ ምርጫ እዩ ዘለካ። ንሕና ኤርትራውያን ኣብዚ ክንስደድ ከለና እምባ ደፍርስ ሓይሊ ኣለና፣ ሓድነት ኣለና። ሃገር ብሓንቲ መዓልቲ ደሃንፅ ሓይልን ብቕዓትን ኣለና። ኩሉ ኣብ ኤርትራ ዝግበር ህንፃ ቻይናዊ ኣይኣተዎ፣ ጃፓናዊ ኣይኣተዎ፣ ኮርያዊ ኣይኣተዎ፣ ኣሜሪካዊ ኣይኣተዎን። ብሓንጎል ኤርትራዊ፣ ብገንዘብ ኤርትራዊ፣ ብረሃፅ ኤርትራዊ ኩሉ ረኣይዎ። ማሕበራዊ ፍትሒ ዝነገሰ ሃገር ኤርትራ ብሓያል ስነ ኣእምሮ ኣቃውማ ዝተሃንፀ ሕብረተሰብ እዩ ዝሃንፃ ዘሎ። ዶዘር ጓል ሒዛታ ኣላ፣ ወዲ ሒዝዋ ኣሎ። ቦጥ ማይ ሒዛ ትኸይድ ወይ ሓመድ ትሕዝ ጓል ሒዛታ ኣላ፣ ወዲ ሒዝዋ ኣሎ። መን እዮም እዚኦም እንተኢልና ግን እቶም ብሉፃን ሕሩያን ኣቦታትና ዝምሃርና ሓያል ስነ ኣእምሮ ኣቃውማ ዘለዎ ሕብረተሰብ እዩ። ሓያል ባህሊ ዘለዎ ሕብረተሰብ፣ ናይ ስራሕ ባህሊ፣ ሓያል ሃይማኖታዊ እምነት ዘለዎ፣ ናይ ፅድቂ ሃይማኖት ማለት እዩ። ናይ ሓሶት ሃይማኖት ጌርኩም ከይትወስድዎ። እዚ ኣብ ኤውሮጳ ዘሎ ኩሉ ናይ ሓሶት እዩ። ሓሰውቲ፣ ሰረቕቲ፣ መደናገርቲ፣ ቀጠፍቲ፣ ንረብሓ፣ ንስርቂ፣ ንገለ ዝተዋፈሩ እዮም። ጸሊም ዝተኸድነ ኹን ጻዕዳ ዝተኸድነ ኹን ኩሎም ሓደ። ኣብ እምነቶም እምነት ገንዘብ፣ እምነቶም እምነት ካልእ ዓሌትን ኣውራጃነትን ኣብ ከምዚ ዝተዋፈሩ ናይ ረብሓ እዮም። እዚ ሕጂ ዘለናዮ ዘመን ኣልካሒዳ ዘመን እዩ። ሰማይን ምድርን ዝፈጠረ እግዚኣብሔር ኣምላኽ ዝኣምን ሓደ መራሕ ሃይማኖት ወይ ምስልምና ኹን ክርስትና ንዑ እዩ ዝኣምን። መዓት ወሪዱ እሞ እዝግዮ ንበል ህዝብና ይብል። ሽግር መፂኡ እሞ እዝግዮ ንበል ህዝብና፣ ማይ ምምፃእ ኣቢና እሞ እዝግዮ ንበል ህዝብና። መራሕ ሃይማኖት ይኹን ኣስላማይ ይኹን ክርስትያን ኣብ ኤርትራ ከምኡ እዩ። ኣዴታትና ከዓ ከይደ እዝግዮ እንዳበላ ማይ እንዳተሃርማ እየን ዝመፃ። ኣብዚ ዘመንና ግን እንታይ እዩ? ካህን ኣደ ክትቅበር ርሒርሒዋ መፅዩ። እዚ ትብልዎ ዘለኹም ጸሊም ዝተኸድነ ናይ ሓሶት ፓድረ ዶ ገለ ዶ ክሒድዋ መፅዩ። ክትቅበር ዝኸደት ኣደ ይረኸበት። ምኽንያቱ ኣብ ኤርትራ ኩሉ ጸልማት ኮይንና ኣይወግሕን እዩ ተባሂሉ ህይወታ ክትመርሕ ከይዳ። ደቃ ገዲፋ፣ ስድራኣ ገዲፋ። ኣበይ ናይ ብዓለም ሰበይቱ ካብ ቀሺ ካብ ሰበይቱ ከመይ ገይሩ ይፍለ? ሕሰቡ። ካህን እኮ ካብ ሰበይቱ ክፍለ ዋላ ሓንቲ ለይቲ ኣይፍቀደሉ። ብገዛእ ፍቓዱ ብገዛእ ድሌቱ ግን ራሕሪሕዋ ፍለ። ብድሕሪኡ ተተጋግየ ስመን ኣበሰኛ፣ እሱ ኣበሰኛ። ርክብ ዓሊ ገዲፍዋ ድኸይድ ዘሎ። እዚኦም ነዚ ድኸሓድሉ ዘመን፣ ነዚ ጸልማት እዚ ኣይስገርኒ ድበለ ደይከሓደ እንተሎ ግን መንግስቲ ኤርትራ እዩ። ክንዲ ዝተረረ ትረር፣ ክንዲ ዝጸልመተ ይጸልምት፣ ክንዲ ዝመጸ ጭንቂ ይምጻእ፣ ክንዲ ዝጸበበ ይጽበብ፣ ምእንቲ ትካቦን ምጽወታን ክብረተይን መንነተይን ኣይሸይጥን ድበለ ክቡርን ሕፉርን ዝኾነ መሪሕነት ህዝባዊ ግንባር እዩ። ነዚ ሃገር እዚኣ ደው ደበለ መሪሕነት እንታይ ክትገብሮ ትኽእል? ክብርን ሞሳን ይግባእኻ ኢኻ ትብሎ እምበር ዲክታተር ኢኻ፣ ሰራቂ ኢኻ፣ ወዲ ተንቤን ኢኻ፣ ወዲ ዓድዋ ኢኻ። እንታይ ወቲኹም እቶም ከምኡ ትብሉ? ለቆምፅ ኣቕሽሽቲ ተኾንኩም ለቆማፃት፣ ገሊኹም ሸውዓተ ሸሞንተ ኣንስቲ ትውንኑ። ንኩሉ ሰብ ኢለ ግን ኣይኮንኩን ክትርድእዎ ዘለኩም። ነቶም ኣብ ከምዚ ዓይነት ቀጠፍጠፍ ኢልኩም ተዋፊርኩም ዘለኹም ንኩሉ ኣልማማ ኣይኮንኩን ዝፀርፍ ኣነ። ክንደይ ወዲ እግዚኣብሔር ኣሎ፣ ክንደይ ቁኑዕ መራሒ ሃይማኖት ኣሎ። ንኩሉ ኣሕቢር ኣይኮንኩን። ከምዚ ትገብር ኢኻ ኮይትብሉ፣ ምኽንያቱ ትግርኛ ዘይትፈልጡ ብዙሓት ትግርኛ ብሄር ዘለኩም ኣለኹም። ትግርኛ ዘይትዛረቡ ብዙሓት ብሄረ ትግርኛ ኣለኹም። ንትግርኛ ጠልጠል ኣቢልኩማ ትኸዱ፣ ጠልጠል ኣቢልኩማ ትኸዱ። መራሒ ሃይማኖት ክብል ከለኹ ንኹሉ ይኮንኩን ኣልማማ። ኣብዚ ዝረአ ዘሎ ዝግበር ዘሎ ግን ኩሉ ብቐጠፍጠፍን ስርቅን ዝግበር ዘሎ ውሑዳት ዕሱባት ነቲ ጽንኩር ኩነታት ከዓ ዘይተፃወረ መራሒ ሃይማኖት ሲ ነቲ ጽንኩር ኩነታት ዝተፃወረ መሪሕነት ህዝባዊ ግንባር። ኩሉ ባጀት ኣብ ልዕሊ ኤርትራ ተመዊሉ ንመንግስቲ ኤርትራ ምብታን፣ ንሓድነት ህዝቢ ኤርትራ ምዝራግ፣ ኣንፈቱ ዘይሰሓተ እንተሎ መሪሕነት ህዝባዊ ግንባር። ህዝቢ ብዘይ መራሒ ኣይከውን። ንህቢ ብዘይ ኣቦኦም ኣይሓድርን እዩ። ፋሕ እዩ ዝብል። መንግስቲ ዘይብላ ሃገር ከዓ ኩሉ ግዜ እንታይ እያ? ብትንቲ ሃገር እያ፣ ውድቕቲ ሃገር እያ። መንግስቲ ስለ ዘይነበረና ኢና ነዚ ኩሉ ከርተት ኢልና፣ ነዚ ኩሉ መስዋእቲ ከፊልና መንግስቲ ምስ ተኸልና ግን መሪሕነት ህዝባዊ ግንባር መድሕን ህዝቢ ኤርትራ እዩ፣ መድሕን ሃገር ኤርትራ። ብመሪሕነት ህዝባዊ ግንባር ዝቋመር ቀሺ ይኹን ካህን ወላ ጳጳስ በልዎ ሽኽ ኩሉ ሓሳዊ፣ ሓሳዊ መዳናገሪ፣ ቀጣፊ፣ ሰራቂ፣ መታለሊ። ንስኻ ዘይትፀሮ ፅንኩር ኩነታት ንኣምላኽ ዝኸሓድካ ህዝባዊ ግንባር ንኣምላኽ ኣይከሓደን፣ ንረቢ ኣይከሓደን። እዚ ደኣ ዘይቀሊል እዩ፣ ክወግሕ እዩ። ክወግሕ ከዓ ብሓይሊ እግዚኣብሔር ወግሕ፣ ብቕልፅምና ከዓ ወግሕ ኢሉ ዝኣመነ ህዝባዊ ግንባር እዩ። ንዓለም ጋሕ ደበለይ፣ ንዓለም ኣብራኻ ደሰበረይ፣ ንዓለም ኣብ ሓሞታ ደፍሰሰይ። ፍተዎ ፅልእዎ ንኣሜሪካ ኤርትራ ስዒራታ። ኣሜሪካ እምነታ ኣብ ምንታይ እዩ? ኣብ ኢትዮጵያ እዩ ነይሩ። ሕጂ ግን ኣብ ኤርትራ ኣሎ። ኢትዮጵያ እዛ ትሪእዋ ዘለኹም ትባታተን ብክንደይ ደገፍ ምዕራባውያን ገንዘብ፣ ናይ ምዕራባውያን ገንዘብ፣ ናይ ኣውሮጳ ገንዘብ፣ ናይ ኣሜሪካ ገንዘብ ምፅግጋን እዩ። ነዚ ኩሉ ስርዓት ትግራይ ኣብ ዘይተደሊ ፈኸራን ማዕዳን ደብፅሖ ወይ ከዓ በራዕራዕ ደብፅሖ ከዓ እዚ ብስምና ሸቂጦም፣ ብስምና ገንዘብ ኣውፂኦም፣ ብስምና ገንዘብ መዊሎም ንመሪሕነት ህዝባዊ ግንባር ከንበርክኽ ዝኽእል ግን ኣይተኻእለን። ብልሒ ህዝባዊ ግንባር ዓለም እውን ንዕኡ ፈሊጣ እያ። ክንብትሎ ኣለና እምበር እዛ ሃገር ኤርትራ ትበሃል ፅባሕ ንግሆ ኣይንኽእላን ኢና ኢሎም ዓለማት ዝፈረማሉ፣ ኢትዮጵያ ከዓ ዝሰራሓትሉን ዝዓየትሉን እዛ ዝረኣኹማ ቁንጮ ትግራይ እያ። እዞም ቁንጮ ትግራይ ከዓ ኣፍርዮም ዘለዉ ዘይሃይማኖታውያን ብሃይማኖት ፎርጅት ናይ ቤተክርስትያን እንዳስርሐት ኤርትራውያን ኢላ ትሰዶም። ገሊኦም ኣርባዕተ ሓሙሽተ ሰበይቲ ደለዎም፣ ገሊኦም ሽዱሽተ ሰበይቲ ደለዎም ኣቕሽሽቲ ኢና ግን ይብሉ። እዚ ሓቀኛ ታሪክ እየ ዝነግረኩም። ሓሰውቲ እዮም ግዜ ቀጠፍቲ። ምክንያቱ ብከንፈሩ ብድዐ ዝዛረብ፣ ብከንፈሩ ኣብ ሕማቕ ነገር ዝዋፈር መራሒ ሃይማኖት ኣይኮነን። መራሒ ሃይማኖት ኣይኮነን። ኣሎ እንተበልኩም ከይትኣምኑ። ምክንያቱ መፅሓፍ ቅዱስ ዝፈልጥ እንታይ እዩ? ርኹስ ቃል ከይዛረብ፣ ንኣፈይሲ ቀፊር ግበረሉ እዩ ድብሎ መዝሙር ዳዊት። ምናልባት እቶም ሓደ ክልተ ትፈልጡ። ርኽሰት ከይዛረብሲ ንኣፈይ ቀፊር ግበረሉ እዩ። እዚኦም ግን ቀፊር የብሎም፣ ልጓም የብሎም፣ ኩሎም ናይ ስድታት ናይ ረስሓት ይዛረቡ። ስለዚ እቶም ከምኡ ተዋፊሮም ዘለዉ ከዓ ኩሎም ናይ ወያነ ዕሱባት እዮም። ንሕና ከም ሃገር ሰንከልከል ክንብል ንኽእል ኣይንወድቕን ዝበለ መሪሕነት ህዝባዊ ግንባር ሰንከልከል ኢሉ። ምክንያቱ ኣፍራይ ዜጋ ወፂኡ፣ ገለገለ ከዓ እንኳዕ ወፀሉ መሽላጥ ትብል ኣሎ። ምክንያቱ ዕሱብነት ዝለመደ ደቂ ምልሻ ስርናይ፣ ደቂ ኣምሓሩ፣ ደቂ ትግራይ፣ ገለ ዓሌት ዘለዎም፣ ገለ መለ ገለ ኣብዛ ሃገር መፂኦም ሆ ሆ ሆ ሆ ኩሉ ጎማ ነፊሱስ ሕጂ ከዓ ካልእ ጎማ ክነፍሑ ለይትን ቀትርን ከዓ ሕጂ ካቶሊክ ሕክምና ተዓፅዩ። ካቶሊክ ሕክምና ንክንደይ ህዝብና ሕክም ነይሩ፣ ንክንደይ ህዝብና መን ተሓኪሙ ሓውዩ? እንድሕር ምዕቡል ሕክምና ኣሎ ዳ ስለምንታይ ንህዝቢ ኤርትራ ንሱዳን ወርድ ኣሎ ሕክምና የለን ኣብ ኤርትራ ትብሉ? ብደገ ድምወል እንዲ ዳ እቲ ሕክምና ኣበይ ዳ ኣሎ እቲ ሕክምናኹም? ንመን ኢኹም ሓኪምኩም? ንመን ኢኹም ኦፐሬሽን ጌርኩም እቲ ሕክምናኹም እስኪ? ሕራይ ምዕቡል ሕክምና ክንደይ ሰብ ይሕዊ ትብሉ? ሕክምና የለን ኣብ ኤርትራ ንሱዳን ንኸይድ ኣሎ ሰብ ከዓ ትብሉ። ዋ፣ ሞደይ ሱዳን ናይ ደገ እዩ። ናይ ቫቲካን እኮ እዩ። ኣብ ጣልያን ዘሎ ሳብኡ ክህሉ ኣሎ። ንምንታይ ዳ እዚ ኩሉ ዝመፅእ ዘሎ መድሃኒት፣ እዚ ኩሉ መሳርሒ ገለመለ እሶም ናይ ደገ እንዲ ዳ። እሞ ምስ ምንታይ ዳ ሰብ ዳ ንሱዳን ወርድ ኣብኡ ዘይቀርቦ እንዳ? ምኻን ናይ ናፃ ኢኹም ትብሎ፣ ናብኡ ደላ ግዛ። ሕክምና ሃገር ኣይኮነን ሰርሕ ፀኒሑ። ፋፋይ ዕድል፣ ኮበርታ፣ ገለመለ፣ ካልእ ስርሑ ከዓ ስለያዊ መርበብ የካይድ። እዚ ፀኒሑ እቲ ካቶሊካ ሕክምና ትብሎ ዘለኹም። ኣብኡ ተሓኪሙ ድሓመመ ወይ ድሓወየ ወይ ኦፐሬሽን ዝገበረ ሰብ ርእየ ኣይፈልጥን። ሕክምና ከዓ ኣይኮነን፣ ሆስፒታል ኣይኮነን። እሰንተን ዝሰርሐ ነበረ መወከሲ ሕክምና ተባሂለን ሰባት ዝጥቀመለን ፋፋን ወዲ ፋፋን ዝጠነሰት ዝሓረሰት በሊዓትሉ ትኸይድ። ዓመተ ምሕረቱ ዝሓለፈ እኳ ዳ ጥዑይ ዝሃዋሃበ እውን የለን። ካልእ ዕላማ ስለ ዘለዎም፣ ካልእ ኣጀንዳ ስለ ዘለዎም። ስለዚ እዚ ተዓፅዩ ካቶሊክ ከምዚ ጌርና ተፃቢእና ገለመለ ገለመለ ሓሶት። ካቶሊክ ይኹን ካልእ ሃይማኖት ኣብ ኤርትራ ክብርታት ኣሎ። ብዓበይቲ ሃይማኖት ዝፍለጥ ክብርታት ኣሎ። መንግስቲ ኤርትራ እኳ ዳ ዓመታዊ ባጀት እንዳሰልዐ ደንብሮ። ነዚ ዘይትፈልጥ ቀሺ ተለኻ ኤርትራዊ ይኮንካ። ነዚ ዘይትፈልጥ ሸኽ ተለኻ ኤርትራዊ ይኮንካ። ፍለጦ ቅድም ሕግኻ፣ ቅድም ፍለጦ መንግስትኻ፣ ቅድም ኣኽብሮ መንግስትኻን ሕግኻን። ኣብ ኤርትራ ዲሞክራሲ የለን ትብሉ፣ ኣብ ኤርትራ ግን ዲሞክራሲ ኣለና። የለን ዝብለኒ ሰብ ሓሳዊ። ሕጊ ኣለና። ንሕና ንፈልጦ እምበር ዓለም ትፈልጦ ኣይኮነን። ኣብ 1991 ናጽነትና ረኺብና ዓለም ኣይፈልጠኩምን ኢላትና። ኣይፈልጠኩምን እየ ኢትዮጵያውያን ኢኹም ኢላትና። ናጽነትና ብቕልጽምና ኣምጺና ክንስና። መዓስ ደኣ ፈሊጣትና ዓለም? 1993 ዓለም ፈሊጣትና። ምኽንያቱ ንዓለም ስለ ዘይፍለጥናያ ብረፈረንደም። ብረፈረንደም ምስ ኣፍለጥናያ ግን ፈትያ ከይፈተወት ቅሒማቶ። እዛ ባንዴረና ኣብ ዘንጋ ሓቅኻ እንጠልጢላ። ልክዕ ከምኡ ኸ ኣብ ኤርትራ ዘሎ ቅዋማዊ መንግስቲ፣ ሕጋዊ መንግስቲ ኣለና፣ ግን ናይ ኤርትራ እዩ። ጓል ተዓሚፃ ኣይትኸይድና፣ ብሕጊ ኤርትራ ትፍረድ። እዚ ንምንታይ እሱራት፣ ንምንታይ እሱራት ኢልኩም ጨንፈራት ትፈልዩ ኣለኹም። እሱር ናይ ፖለቲካ፣ እሱር ሲቪላዊ ኣብ ኤርትራ ኣብ ክልተ ነገር ምቀል። ናትና ኸ ዝኾነት ሃገር ናታ ሕጊ ኣለዋ። ፖለቲካ ሰብ ክቐትል መፂኡ ክእሰር እዩ፣ ክቕተል እዩ። ፖለቲካ እዩ። ዕልዋ መንግስቲ ደልዩ እዎ፣ ክዕሎ እንድሕር ኮይኑ ስዕሎ። ኣበይ ናይ ዓለም ሪኢኹም ኢኹም ኣብ ቤት ፍርዲ ቀሪብኩም ከተዓልወና ሓሲብካ ክትቀትለና ሓሲብካ ትብሎ? የለን። ተቐዲምካዮ፣ ቀዲምካዮ ኢኻ። ኦረዲ ተወዲኡ። ከምኡ ኸ ኣብ ሕጊ ዓለም። ኣብ ኤርትራ ኸ ናትና ሕጊ ኣለና። ሕጊ ናትና ብሕጊ መንግስቲ ኤርትራ ተመሪሑ ዝኸይድ፣ ገዛ ኣይትኸፍት፣ ጓል ኣይትዕምፅ፣ ሰበይቲ ትረግፅ፣ ሓያል ኣይትረግፅ፣ ኣነ ሃብታም እየ ትብል፣ ኣነ ሓላፊ እየ ኢልካ የለን። እንተ ጌርካያ ኣብታ ትኣትዋ ጉድጓድ ትፈልጣ ኢኻ። ሕጊ ኣሎ ዶ? እዎ፣ ካብዚ ንላዕሊ ሕጊ ኣሎ ድዩ? ኣብ ኣሜሪካ ጸሊም፣ ጻዕዳ መፂኡ ጸሊም ይቐትል፣ ኣይሓቶን እዩ። ኣይሓቶን እዩ። ኣበይ ዳ ኣሎ እቲ ዲሞክራሲ ኣብ ኣሜሪካ ኣሎ ትብል? ገዛ ማዕጾ ተሰቢሩ ጣዕ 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 ኣቢልካ ሰብ ቀቲልካ ከድካ ሸሞንተ ሰብ ቀቲሉ ሓደ ሰብ ተሰዊሩ። ኣበይ ኣሎ እቲ ሕጊ ትብሎ? ቆልዓ ተሰሪቓ፣ ሰበይቲ ተሰሪቓ ተዓሚፃ፣ ኣበይ ዳ ኣሎ እቲ ሕጊ ትብሎ? ኣበይ ዳ ኣሎ እቲ ዲሞክራሲ ትብሎ? ሰብ ተቐቲሉ፣ ኣበይ ዳ ኣሎ እቲ ዲሞክራሲ ትብሎ? ብኣፍኩም ስኢልኩም ቦጣዕ፣ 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 ቦጣዕ ትብሎ ሕግን ዲሞክራስን ኣይትፈልጥዎን እዮም። ሕግን ዲሞክራስን ካብ ኩሉ ዓለም ዝነገሰላ ሃገር ኤርትራ፣ ደሴት ሰላም እዩ። መሸማዕ ኣንጢፍካ ኣብ ጽርግያ ትሓድር መን ኢኻ ትብለካ የለን። ልቺ የለን፣ ዋ። ልቺ ጠፊእዎ፣ ቆልዓ ጠፊኡ ግን ሰሚዕኹም ኣይትፈልጡን ኢኹም። ሰበይቲ ጠፊኣ ሰሚዕኹም ኣይትፈልጡን ኢኹም። ዋላ ልቺ የለን፣ ዝስረቕ ንብረት የለን። ትዕመፅ ጓል፣ ትዕመፅ ሰበይቲ የለን። ኣዴታትና ንቤተክርስትያን ክኸዳ ሰዓት 3፣ ሰዓት 2 ተሲአን ክኸድ መን ይኽድ ብላ የለን። ሳላ መን እዩ? ሳላ ሕጊ ህዝባዊ ግንባር እዩ። ኮለል ኣይትበሉ። ንሰባት ክተዳናግሩ፣ ንሰባት ክተጣፍኡ ኣይትቐሽሹ። ከምኡ ኣይኮነን እቲ ሓቂ። ኣብ ኤርትራ ናይ ገዛ ርእስና ሕጊ ኣለና፣ ቅዋም ኣለና። ንዓለም ግን ኣየረከብናዮን ቅዋምና። ዓለም ትፈልጦ ቅዋም የብልና፣ ንሕና ንፈልጦ ቅዋም ግን ኣለና። ዓለም ትፈልጦ ቅዋም ግን ከምዚ ናይ 91 ጌርኩም ውሰዱ። ስጋዕ ንዓለም ነፍልጣ፣ እቲ ቅዋም ዝወፅእ ኣብ ኤርትራ ግን ንኣሜሪካ ድሕጉስ ከይመስለኩም፣ ንኤውሮጳ ድሕጉስ ከይመስለኩም፣ ንኤርትራዊ ድሕጉስ እዩ። ሕጂ እውን ክትፈትዎ ቀጸልዎ። ቅዋም መይቱ ኢልና እውን ትግርኛ ዘይትፈልጡ ክንደይ ትግርኛ ተጋሩ ብሄረ ትግርኛ ኣለዉ። ብሄረ ትግርኛ፣ ትግርኛ ዘይትፈልጡ ኣለኹም። ቅዋም ኣብ ወረቐት እንድሕር ኣሎ ቀዲድካ ትድርብዮ። ዓመት ዓመት ድሕደስ እምበር ቅዋም ስቕ ኢሉ ሓደ ቅዋም ቅዋም ዝበሃል የለን። ንኤርትራ ዘዋፅኦ እናማዕበለ፣ እናማዕበለ፣ እናተቐየረ፣ እናማዕበለ ልክዕ ኣብ ዘለንያ ከምኡ እዩ። መንግስቲ ቀይርዎ፣ ፌደራል ቀይርዎ እናተባሃልከ እምበር ደይትዛረቡ ዳ ኣብዚ። ካልእ ኣብ ነንሕድሕድካ ባእሲ፣ ኣብ ነንሕድሕድካ ፅልኢ። ኣብ ሓደ ፃዕዳ እንዳ ዲስኮ ከድካ ኣፍንጫ ፃዕዳ ኣይትጥንቅፍን ኢኻ ኤርትራዊ። በዚኣ ጥንቁ ኣይትሓልፍን ኢኹም። ኩልኹም ኣብ ስሬኹም ትሸኑ ኢና፣ ንፋለጥ ኢና ፀቢቕና ኣብዚ። ኣብ ስሬኹም ትሸኑ በዚኣ ጌርኩም። ንሓደ ፃዕዳ ንሓደ ፀሊም ሃሪመ ድብል ኤርትራዊ ሪኤ ኣይፈልጥን እየ። ንሓደ ፃዕዳ ይኹን ፀሊም ሪኤ፣ ኣነ ሪኤ ንሓዉ ጥራይ ድሃርም። ንሓዉ ጥራይ ትፀርፍ። እዚ ሓደ ካብቲ ሙሽሙሽ ዝኾነ ኣተሓሳስባ ስራሕ እዩ። ካብቲ ናይ ጓሓፋት ኣተሓሳስባ ስራሕ እዩ። ንሓውኻ ኣኽብሮ እምበር ንሓውኻ ኣይትሃርሞን ኢኻ። ንሓውኻ ስቕ ኢልካ ኣይኮንካን ተቃልሎ ወይ ስቕ ኢልካ ኣይኮንካን ትፀፍዖ። እዚ ክብሪ ናይ መንነት ዘይብሉ ሰብ ኩሉ ሻዕ እንታይ እዩ? ሓደ ጆቕጃቕ ዝኾነ ኣብ እንዳ ዲስኮ ፃዕዳ ከይዱ ኤርትራዊ ወስ ኣይብልን እዩ። ኣብ ስሪኡ እንዳሸነ ከይዱ። እንዳ ፀለምቲ ኣትዩ ስሪኡ እንዳሸነ ከይዱ። ንሓዉ ግን ሓንቲ ቢራ ሰቲ ሬከ እንደ ኣነ ወዲ እዚኣ ዶ ገለ ዶ ከምኡ ይኮን። እዚ ቅድም መጀመርያ ሓንጎልካ ኣማዕብል። ንሓውኻ ኣኽብር፣ ንሓፍትኻ ኣኽብር። ካብኡ ሓለፈ ተረፈ ካልእ መንነት ትደሊ ተኾንካ ተደሊኻ ተንቤን ኪድ፣ ተደሊኻ ኣኽሱም ኪድ፣ ተደሊኻ ጎንደር ኪድ። ናይ ገዛ ርእስኻ ምርጫ ሕርያ። ስለዚ በዚ ስራሕ ዘይብሎም ሰባት ኣብ ክፉእ ነገር ተዋፊሮም ዘለዉ ኸዓ ቀዳሞት እዚ ሕጂ ድዕግርግርዎ ዘለዉ ብስም ሃይማኖት ዶ፣ ብስም ቀቢላ ዶ፣ ብስም ኣውራጃ ዶ፣ ብስም ገለ ዶ፣ ቅድም ቀዳድም እዚ ሶሻል ሚድያ እንታይ እዩ ትርጉሙ ክንፈልጦ ኣለና። ዋላ እንተገደደ መፅሓፍ ምንባብ ንሓንጎልና ክነልምዶ ኣለና። ስራሕ ክነእትዎ ኣለና ንሓንጎልና። ሱን ሰፊሕ ሓንጎል ይገብረልካ። እንድሕር ተንብብ ኮንኩ ሓንጎልካ ሰፊሕ። ትፈልጥ ኢኻ፣ ሕማቕን ፅቡቕን ፀሊምን ፃዕዳን ትፈልጥ ኢኻ። ኣብዚ 10 ዓመት ጌርካ ዋላ ሓንቲ ነገር ትፈልጦ ነገር የብልካ። ኣብ ቆዮቓን ኣብ ፀርፍን ኣብ ሕሜታን ትዋፈር። ሰብኣይ ይኹን ሰበይቲ ኩሉ ማዕረ። ስለምንታይ? ንስኻ ኣብ ቁም ነገር ሕልፎ ግዜኻ፣ ዋላ ኣብ ገዛኻ ምፅራይ ሕልፎ። ድሕሪ ስራሕ ዘይብልካ ኮይኑ፣ ዋላ ኣብ ነብስኻ ምፅራይ ሕልፎ። ስራሕ ተዘይብልካ እሱ ስራሕ እዩ። ነብስኻ እለ፣ ነብስኻ ኣመሓድር፣ ኢንጂነር ኩነላ ነብስኻ፣ መምህር ኩነላ፣ ዶክተር ኩነላ ነብስኻ። ሰይ፣ እዚ እውን ስራሕ እዩ። ካብዚ ወፃኢ ግን ሰበይቲ ድስትኺ ከይለዓልኪ ኣብ ፅርፊ መንግስቲ፣ ሰብኣይ ክዳንካ ሸምጋግ ከይዓረኻ ኣብ ፀርፊ መንግስቲ። እዛ ዲዕ ዓቕምኹም ኣብ ዲዕ ዓቕሞም ኣይትዋፈሩ። እቶም ከምኡ ትብሉ ብፍላይ ስራሕ ቅድም ንነብስኹም ኣብ ምዕባለ ኣዋፍርዎ። ስራሕ ምዕባለ እዩ። ስራሕ የጠንክረካ ወይ ከዓ የፅንዓካ እዩ። ስራሕ ከዓ ኣታዊ ከዓ የብዝሓልካ እዩ። ኣብ ከምዚ እንድሕር ተዋፊርካ ከዓ ምዕባለ ኣሎ፣ ብልፅግና ኣሎ፣ ሓድነት ኣሎ፣ ፍቕሪ ኣሎ። ካልእ ሓለፈ ተረ ግን ስራሕ እንድሕር ዘየለ ግን ዝኸፍአ ስራሕ ካብ ኩሉ እቲ እከይ ወይ ከዓ ካብ እከይ ነገራት ከዓ ይቁጥበካ እዩ እሞ ሓንጎልና ኣብ ስራሕ ነዋፍሮ፣ ሓንጎልና ኣብ ምዕባለ መታን ክኸይድ፣ ሓንጎልና መታን ኣብ ብልፅግና ክኸይድ፣ ሓንጎልና መታን ኣብ ፍቕርን ስኒትን ክዋፈር። እዋ ሓለፈ ተረፈ እዞም ኩሎም ዕሱባት ናይ ወያነ ለንቀነ ጠራዕራዕ ዝብሉ ዘለዉ ወያነ እታ ገመድ ኣብ ልዕሊ ኣላ ክሳዳ ዝኣተወትሉ ዘመን ምዃኑ ከዓ በዚ ኣጋጣሚ ከበስረኩም እፈቱ። ወያነ ህይወት ዘሎ ወያነ ዘሎ ከይመስለኩም። ወያነ ኣብ ትግራይ ናይ መጨረሻ ሕረድን ቁመጥን ሰዓት ዝኣኸለ እዩ። ትግራዋይ ኣብዚ ሰዓት እዚ ተደልዩ መደበር ታዕሊም ክፈት፣ ተደልዩ ሸውዓተ መደበር ታዕሊም፣ ንዓ ደሞዝ ክበካ እየ፣ ንዓ ገለ ክበካ እየ፣ የለን ትግራይ ዝበሃል። ብቆጠባ እቲ ዝኸፍአ ካብ ኢትዮጵያ ኣብ ትግራይ ደርቂ ኣትዩ። ዝኸፍአ ብሰንኪ ትግራይ ማለት ብሰንኪ ስርዓት ትግራይ። ስለዚ ኣዮኻ ናይና ከዓ ብልዎ መሊሶም። ስለዚ ስርዓት ትግራይ ቀዳማይ ፀላኢ እዩ ግን ንመን እዩ? ንህዝቢ ትግራይ እዩ። ንዓና ኣይኮነ፣ ንኣምሓራ ኣይኮነ፣ ንኦሮሞ ኣይኮነ፣ ቀዳማይ ፀላኢ እዩ። ካብቲ ሓደ መሬት እንዳገበተ፣ ካብቲ ሓደ መሬት እንዳሰረቐ፣ ካብቲ ሓደ ገለ ኩናት እንዳኣወጀ ንህዝቢ ትግራይ መለመኒ ሓዊ ዘይብሉ ገይርዎ። ሕጂ ትሪእዎም ኣለኹም ገለ ሻዕብያ እኮ ሓጊዛትና፣ ሻዕብያ እኮ ከምዚ፣ እዚ ምስምስ እዚ ንዓና ንኤርትራውያን ብከምዚ ተሽኩዕና ቅድም ነባሓጎታትና ደሽካዕኹሞም እኸልኩም። ስጋ ብህይወት ዘለና ዘርኢ ትግራይ ኩሉ ግዜ ቀታሊናን ሓራዲናን እምበር ፈታዊና ከም ዘይኮነ ዝኾነ ኤርትራዊ ብቀይሕ ቀለም ኣስምረሉ። ዘርኢ ትግራይ ዘለዎ ልበል ብቀይሕ ቀለም ጥራይ ኣስምረሉ። ስለዚ ናይ ሎሚ ምሸት መደብና እንታይ እያ ትብል? ስራሕ ይምህር፣ የጠንክር፣ ብርክት ዝበለ እቶት ወይ ከዓ መሃያ ከዓ የኻዕብት ማለት እዩ። ልዕሊ ኩሉ ግን ካብ እከይ ነገር ከዓ ይቁጥበካ። ስለዚ እዞም ኣብ እከይ ነገር ተዋፊርኩም ዘለኹም፣ ኣብ ሓሶትን ስርቅን፣ ኣብ ዘየለ ሃለውለው ዘለኹም ስራሕ ልመዱ፣ ኣብ ስራሕ ተዋፈሩ። ኩላኹም እቶም መንእሰያት ይኹን እቶም ዓበይቲ ገለ ሆ ሆ ትብሉ፣ ዋላ እቶም ተጋሩ ስራሕ ልመዱ። ዓለም ብስራሕ እያ ትንበር። ምዕባለ ብልፅግና ብስራሕ እዩ ዝመፅእ። ብሓሶት ገለ መለ ገለ ንህዝባዊ ግንባር ነቕነቕ ደብሎ ሓይሊ የለን። ኮለል ኣይትበሉ፣ ግዜኹም ኣይተማኽኑ። ኩልኹም እተማቑ ዘለኹም ዓለም ኹኑ፣ ኣቕሽሽቲ ኹኑ፣ ሸኻት ኹኑ፣ ሓሰውቲ፣ ሰረቕቲ፣ ቀጠፍቲ፣ ኣብ ስራሕ ተዋፈሩ። ካልእ ምዕባለ የለን። ኩላ እዛ ደላትኩም ዲያስፖራ ኻ ተጓሒፍና ንኸደሉ ሰዓት ቀሊል፣ ሓፂር፣ ሓፂር። ምኽንያቱ ከምዚ ዓይነት ኣኽላባት ሕብረተሰብ ክቕበል ኣይክእል እዩ ዝደለናዮ ዓድታት። ኩሉ ኣብ ከልቢ ተዋፊሩ ዘሎ ቀሺ ይኹን ካህን፣ ዓለም ይኹን ኣብ ስስዐ፣ ኣብ ስርቂ፣ ኣብ ዘይድሊ ሓሶትን ተዋፊርኩም ነዚ ሃገር ኣይትጠቅም፣ ንኤርትራ ከኹዕንዋ ኣይክእሉ እዮም። ስለዚ ክትከይድ ኢኻ ኩላኻ። ወይልኻ እታ ኢትዮጵያዊ መንነት ኢልካ ዘለኻ እንዳ መነት ዲኻ ክትኣቱ ኢኻ፣ ናይ ኤርትራ መንነት ወሲድካ ዘለኻ ንዓኻ ይምልከት። ብዝኾነ ጽን ኢልኩም ዝሰማዕኹምኒ ኣዝየ የመስግነኩም። ከምቲ ኩሉ ግዜ ንብሎ ክብርን ሞገስን ነቶም ንስለይ ንስለኹም ኢሎም ዝሓለፉ ብሉፃን ሕሩያን ጀጋኑ ሰማእታትና ይኹን። ስንኩላትና ምንኣስ ሰማእታትና እዮም። ንዖም ከዓ ክብርን ሞሳን ሓበንን ዝሰማዕ እዮም። ወትሩ ዓወት ንህዝብን መንግስትን ኤርትራ ይኹን። ይቐኒየለይ። ሰሰናዩ ሏም ለይቲ ሓንቲ ንዓኹም ትኸውን ወይ ሃገራዊ መዝሙር ወይ ከዓ ሓንቲ ብልፅግቲ ዝኾነት ከዓ ክህበኩም እየ ማለት እዩ። ስለዚ ኣብ ናይ ፅባሕ ፕሮግራምና የራኽበና። ልዋም ለይቲ። ኦኬ። ኦኬ። ዓጋመ ጉሓፍ።